ደሓን ዶ ሓዲርኩም? ከመይ ቀኒኹም? ሰላም ዲዩ ኩሉ? ኦኬ፣ ኣምላኽ ይመስገን። ሎሚ መዓልቲ ከዓ እግዚኣብሔር ንዓና ቃል ኣለዎ። እስከ ኩላትና ኣብ መንፈስ ጸሎት ክንከውን ኢና እሞ። ሃሌሉያ። ደስ ዘብል ናይ መዝሙር ግዜ ነይርና። ኣምላኽ ይመስገን። መዘምራን ጎይታ ይባረኩም። ሃሌሉያ። ኢየሱስ። ኦ እግዚኣብሔር ተባረኽ። ነመስግነካ ኣለና እግዚኣብሔር ናይ ዘላለም ቅዱስ። ነፍሰይ ንዓኻ ጸሚኣ መጺኣ ኣላ እስከ በሎ። ሃሌሉያ። ነፍሰይ ንዓኻ ደልያ መጺኣ ዘላ። ነፍሰይ፣ የስ፣ ንዓኻ ንኣምላኽ፣ ኣረ ንህያው ኣምላኽ ትጸምእ ኣላ ኢሎ ናይ እግዚኣብሔር ቃል። እግዚኣብሔር፣ ሃሌሉያ፣ ቃልካ ክትከፍተልና እንደልያ ኣለና እግዚኣብሔር ቅዱስ። ሃሌሉያ፣ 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 የሱስ። የስ፣ ክብሪ ንህበካ ኣለና እግዚኣብሔር። መንፈስካ ክገዝኣና እግዚኣብሔር እንደሊ ኣለና። ቅዱስ መንፈስካ ክቆጻጸረና እግዚኣብሔር። ህልውናኻ እግዚኣብሔር ኣቦ ንውሽጥና ክዛረቦ እግዚኣብሔር። ብመንፈስካ ኣብ መንፈስና ክትዛረበና እግዚኣብሔር ኣቦ። ሓይሊ ኩነልና ንብዙሓት ነፍሳት ክትዛረብ እግዚኣብሔር ኣቦ። ኣብዚ ጉባኤ ዘለና ጥራሕ ዘይኮነስ እግዚኣብሔር ኣቦ ብርሑቕ ዝከታተሉና ኩሎም እግዚኣብሔር ንነፍሲ ወከፍ ነፍሲ ዝኸውን ቃል እግዚኣብሔር ክትህበና እንደሊ ኣለና እግዚኣብሔር ኣቦ። ደገ ቃልካ ክትከፍተልና እንደሊ ኣለና። ሃሌሉያ። ኣብቲ ዝደረቐ ዘበለ እግዚኣብሔር ኣቦ ህይወትና እግዚኣብሔር ልምላሜ ዝገብር፣ ራሕሲ ዝገብር፣ በረኸት ዝገብር እግዚኣብሔር። ሃሌሉያ። ናይ ቃልካ ሓይሊ እግዚኣብሔር፣ ናይ ቃልካ ጠሊ፣ ናይ ቃልካ ዝናብ እግዚኣብሔር ናይ ዘላለም ቅዱስ። ቃለይሲ ኢልካ እግዚኣብሔር ኣቦ ከምቲ ዝናብ ካብ ሰማይ ናብ ምድሪ መጺኡ ንምድሪ ከየስተየ፣ ከየረስረሰ፣ ከየብቆለ፣ ናብ ፍረ ከየብጽሐ ዘይምለስ ዝበልካዮ እግዚኣብሔር፣ እቲ ካብ ኣፍካ ዝወጽእ ቃል ድማ ከምኡ እዩ። ኣብቲ ኣነ ዝልእኾ ከቕንዕ፣ ከምቲ ኣነ ዝደልዮ ክገብር ተጻሒፉ ኣሎ እግዚኣብሔር። ከምኡ ክኸውን ንጽሊ ኣለና ብሽም የሱስ ክርስቶስ። ምድረ በዳ ነፍሰይ ትልምልም ምህላውካ እዩ ናይ ህይወተይ ትርጉም። ኣብ ምድረ በዳ ነፍሰይ ትልምልም ምህላውካ እዩ ናይ ህይወተይ ትርጉም። ዘለኻ ምሳይ ኩሉ ደሓን እዩ። ዝሞተ ነገረይ ህይወት ክሰኩዕ እዩ። እንተለኻ ምሳይ ኩሉ ደሓን እዩ። ዝሞተ ነገረይ ትንፋስ ክዘርእ እዩ። ኣብ ምድረ በዳ ነፍሰይ ትልምልም ምህላውካ እዩ ናይ ህይወተይ ትርጉም። ኣብ ምድረ በዳ ነፍሰይ ትልምልም ምህላውካ እዩ ናይ ህይወተይ ትርጉም። እንተለኻ ምሳይ ኩሉ ደሓን እዩ። ዝሞተ ነገረይ ህይወት ክዘርእ እዩ። እንተለኻ ምሳይ ኩሉ ደሓን እዩ። ዝሞተ ነገረይ ህይወት ክሰኩዕ እዩ። ሃሌሉያ። ኢየሱስ፣ ንስኻ ምሳና ስለ ዘለኻ ጎይታ ነመስግነካ ኣለና። ክብሪ ንህበካ ኣለና። ሃሌሉያ። ዝመስለካ ዘይብልካ፣ ዝወዳደረካ ዘይብልካ ፍሉይ ኣምላኽ። ሃሌሉያ። የስ፣ ኣቦ ጎይታና ኢየሱስ ክርስቶስ ክብሪ ንህበካ ኣለና እግዚኣብሔር። ንሰግደልካ ኣለና። ነፍስና ንዓኻ ጥራይ ትጸምእ ኣላ እግዚኣብሔር። ነፍስና ንዓኻ ጥራሕ እግዚኣብሔር ኣቦ። ሃሌሉያ። ካልእ እግዚኣብሔር ኣቦ ተወሳኺ ዘይብሉ ንስኻ በይንኻ እኹል ኢኻ ንህይወትና እግዚኣብሔር። ንስኻ ጥራይ እግዚኣብሔር ኣቦ ተዛረበና፣ ንስኻ ጥራይ ርኸበና እግዚኣብሔር። ንዓኻ ጥራይ ኢና ከነስተማቕር መጺና ዘለና እግዚኣብሔር። ህልውናኻ ጥራይ ኢና ደሊና መጺና ዘለና እግዚኣብሔር። ድምጽኻ ደሊና መጺና ኣለና እግዚኣብሔር ኣቦ። ኣብ ቃልካ ድምጽኻ ምስማዕ ክኾነልና ይጽሊ ኣለኹ እግዚኣብሔር ኣቦ። ጎይታ ብኢየሱስ ክርስቶስ ስም እግዚኣብሔር፣ ድምፂ እግዚኣብሔር ብሓይሊ እዩ ተፃሒፉ ከም ዘሎ። ድምፂ እግዚኣብሔር፣ ሃሌሉያ፣ ብስልጣን እዩ። ድምፂ እግዚኣብሔር ንምድረ በዳ ቃዴስ፣ ሃሌሉያ፣ የስ፣ ዝስንጥቕ ቃል ኣለካ እግዚኣብሔር። ንዝባደመ ዘበለ ነገር፣ ዝቃደረ ዘበለ ነገር፣ ዝነቐፀ ዘበለ፣ ተስፋ ዝተቆብፀብ ዘበለ ነገር ሽወት ክገብር ዝኽእል ቃል ኣሎካ እግዚኣብሔር። ሎሚ ብስም የሱስ ክትበፅሓና ይፅልይ ኣለኹ። ሃሌሉያ። እስከ እስከ ኩላትና ኣብ ዘለናዮ ኸልና ኣምላኽ ንመስገን። ዮሃንስ ወንጌል ምዕራፍ 8 ክንቅጽል ኢና። ኣብቲ ብቐዳማይ ሰንበት ሓውና ፓስተር ኣኪል ዛረበና ዝነበረ፣ ካብኡ ቀጺለ ኣልጊበ ክሃንጽ እየ ማለት እዩ። ኣምላኽ ይመስገን። ኣሜን። ካብ 34 ደሎ ንእሽተይ ከነንብብ ኢና። ኩሉ ከንብቦ ኣይክእልን እየ፣ ግን ሎመዓልቲ ኣትኲርና ንዛረበሉ ግና ካብ ጥቕሲ 42 ክሳብ 59 ክሳብ መወዳእታ ዘሎ ማለት እዩ። ንእሽተይ ከነንብብ ኢና እሞ ክንጽሊ ኢና። ሃሌሉያ። ካብ 34 እንታይ ይብል? የሱስ መለሰሎም፣ "ብሓቂ ብሓቂ እብለኩም ኣለኹ፣ ሓጢኣት ዝገብር ዘበለ ንሱ ባርያ ሓጢኣት እዩ። ባርያ ኸኣ ኣብ ቤት ንኹሉ ግዜ ኣይነብርን፣ ውሉድ ግና ንኹሉ ግዜ ይነብር እዩ። ስለዚ ወዲ ሓራ እንተ ኣውጻኩም ብሓቂ ውጹኣት ሓራ ክትኮኑ ኢኹም። ንስኻትኩም ዘርኢ ኣብርሃም ምዃንኩምሲ እፈልጥ ኣለኹ። ንስኻትኩም ዘርኢ ኣብርሃም ምዃንኩም እፈልጥ ኣለኹ" እስከ በሉ። "ቃለይ ኣባኻትኩም ስለ ዘይኣተወ ግና" በልዎ እባ፣ በልዎ እባ፣ በልዎ እባ። "ቃለይ ኣባኻትኩም ስለ ዘይኣተወ ግና ክትቀትሉኒ ትደልዩ ኣለኹም" ኢልዎም የሱስ። ክቐትልዎ ከም ዝደለዩ ወላ ሓንቲ ምልክት ኣይንርእን ኢና፣ ግን ይብሎም ኣሎ ማለት እዩ። ኣብ ልቢ ሰብ ስለ ዝፈልጥ ስለ ዝኾነ ማለት እዩ ጎይታ። "ኣነ ኣብ ኣቦይ ዝርኤኽዎ እዛረብ ኣለኹ፣ ንስኻትኩም ከኣ ኣብ ኣቦኹም ዝርኤኹምዎ ትገብሩ ኣለኹም።" ንሳቶም "ኣቦናስ ኣብርሃም እዩ" ኢሎም መለሱሉ። የሱስ ከኣ "ውሉድ ኣብርሃም እንተ ትኾኑስ ግብሪ ኣብርሃም ምገበርኩም።" እስከ ከምኡ በሉ፣ "ውሉድ ኣብርሃም እንተ ትኾኑስ ግብሪ ኣብርሃም ምገበርኩም።" እቶም ውሉድ ኣብርሃም ግብሪ ኣብርሃም እዮም ዝገብሩ። ብግብሮም እዮም ዝፍለጡ ማለት እዩ። ኣሜን ኣሜን። ናይ ዝበልካ ኣይኮነን ማለት እዩ። ኣምላኽ ይመስገን፣ ናይ ዝገበርካ እንተላ እዩ ማለት እዩ። ንሳቶም "ንሕናስ ካብ ምንዝርና ኣይተወለድናን፣ ሓደ ኣቦ ኣለና፣ ንሱ ኸኣ ኣምላኽ እዩ" ኢሎም መሊሶም። የሱስ በሎም፣ 42፣ "ኣነ ካብ ኣምላኽ እየ ዝወጻኹን ዝመጻኹን እሞ ንሱ ደኣ ልኢኹኒ እዩ እምበር ባዕለይ ኣይመጻኹን። ስለዚ ኣቦኹም ኣምላኽ እንተ ዝኸውንሲ ንዓይ መፍቀርኩምኒ ነይርኩም። ኣቦኹም ኣምላኽ እንተ ዝኸውንሲ" በሉ፣ "ንዓይ መፍቀርኩምኒ ነይርኩም።" ኣምላኽ ኣቦኡ ዝኾነ ሰብ ንየሱስ የፍቅሮ እዩ። ኣሜን። ሃሌሉያ። እግዚኣብሔር ኣምላኽና ብሽም የሱስ ነመስግነካ ኣለና። ደገ ቃልካ ክፈተልና ንጽሊ ኣለና። ተዛረበና። እግዚኣብሔር ንስኻ ተዛሪብካ ህይወት ሰብ ይልወጥ እዩ። እግዚኣብሔር ለውጢ ይኾነልና ደሊና ኣለና። ብጎይታ ብኢየሱስ ክርስቶስ ስም እግዚኣብሔር ኣቦ፣ ካብ ናይ ቃልካ ሓይሊ ዝተላዕለ እግዚኣብሔር ኣብ ህይወትና ሓድሽ ዝኾነ እግዚኣብሔር ናይ ፍቕርኻ ንፋስ ክነፍስ ይጽሊ ኣለኹ። ንዓኻ ዲፕ እግዚኣብሔር ብዕሙቕ ዝበለ ናይ ምፍላጥ እግዚኣብሔር ዕምቆት ብርሃን ክወሃበና ይጽሊ ኣለኹ። እግዚኣብሔር ካብቲ ዝጸናሕናዮ ደረጃ ሓደ ሌቨል እግዚኣብሔር ክንብርኽ ክድግፈና ይጽሊ ኣለኹ። ናብቲ ንስኻ ዝረኣኻልና እግዚኣብሔር ኣቦ ናይ ዕቤት፣ ናይ ብጽሕና፣ ናይ እኹል ሰብኣይ ህይወት ንምስጋር እግዚኣብሔር ከከም ዓቕምና ክትዛረበና ይጽሊ ኣለኹ። ከከም ዘድልየና ጌርካ ክትመቕለና ይጽሊ ኣለኹ። ስለ ትገብሮ ኩሉ ጽቡቕ ነመስግነካ ኣለና። ብጎይታ ብኢየሱስ ክርስቶስ ስም ኣሜን። ሃሌሉያ። እግዚኣብሔር ይመስገን። ናይ ሎሚ መዓልቲ ኣርእስቲ ስብከተይ እንታይ ድብል እዩ? ንዓና ጥራሕ ኣይኮነን፣ ንኹሉ ሰብ ማለት እዩ፣ ዋላ ነቶም ኣብ ደገ ዘለዉ። ኣንታ ወለዶ ንእግዚኣብሔር ኣምላኽ ኣቦታትካ ፍለጦ። ንኣምላኽ ኣቦታትካ እንታይ ግበሮ? ፍለጦ። እግዚኣብሔር ዝፍለጥ ኣምላኽ እዩ። እንድሕር ግዱ ዘይገበርካ ኸዓ ከይፈለጥካዮ ግን ትፈልጦ መሲልካ ክትነብር ከኣ ዝከኣል ኣምላኽ ድማ እዩ። እግዚኣብሔር ኣርእስተይ እንታይ ኢለ ኣለኹ? ኣንታ ወለዶ ንኣምላኽ ኣቦታትካ እንታይ ግበሮ? ፍለጦ። ስለዚ ኣምላኽ ናይ ኩሉ ፍጥረት ኣቦ ኣይኮነን። ጀነራል ፋዘርሁድ ዝበሃል የለን ኣብ ዓለም ማለት እዩ። ሰይጣን ግን ከምኡ ገይሩ ተዓሻሺ ንሰብ ኣምላኽ ኣቦኻ እዩ፣ ጸገም ዝበሃል የለን ገለ ኢሉ የተዓሻሽዎ ማለት እዩ። ውልድነት መጽሓፍ ቅዱስ ይነግረና እዩ። ውልድነት ብኸመይ ከም ዝርከብ? ውልድነት ብክርስቶስ የሱስ ብምእማንን ንክርስቶስ ኣብ ህይወትካ ክትቅበሎ ብምፍቃድን እዩ ዝርከብ ውልድነት። ስለዚ ሰብ ካብ ላዕሊ እንተዘይተወልደ መንግስቲ ኣምላኽ ክኣቱ ኣይክእልን እዩ ዝተባህለሉ ኒቆዲሞስ ካብዚ ነገር ዝተላዕለ ምኽንያት እዩ ማለት እዩ። እምበር ኒቆዲሞስ ከምዞም ሕጂ እዚ ንየሱስ ዝከራኸርዎ ዘለዉ ሰባት ከማታቶም ኣነ ውሉድ ኣብርሃም እየ፣ ስለዚ ኣብርሃም ኣቦና እዩ፣ ኣምላኽ እውን ኣቦና እዩ ድብል ብሓፈሻዊ ኣምላኽ ኣቦኡ ምዃኑ ዝሓስብ ዝነበረ ሰብ እዩ። ከምኡ ገይሩ እዩ ሃይማኖት ዓቂቡ ዝኸይድ ነይሩ ማለት እዩ። መራሕ ሃይማኖት እዩ። መራሕ ሃይማኖት ጥራሕ ኣይኮነ ድማ ኣብቶም 70 ዝኣባላቱ እንታይ ዝበሃል ባይቶ ኣይሁድ ዝበሃል እውን ኣባል እዩ ማለት እዩ። ብጣዕሚ ምርኡይ ሰብኣይ እዩ። ብጣዕሚ ክቡር ሰብ እዩ። በቃ ኒቆዲሞስ ግን ካብ ሰማይ እንተዘይተወሊዱ፣ ምስዚ ኩሉ ክብረቱ፣ ምስዚ ኩሉ ደረጅኡ፣ ምስዚ ኩሉ ኣብቲ ናይ ሃይማኖት ትካል ዘለዎ ቦታ፣ መንግስተ ሰማያት ግን ንዕኡ ጓና እያ ነይራ ማለት እዩ። ኣይማእተወን። ሳርፕራይዚንግሊ ኣይማእተወን ነይሩ ኒቆዲሞስ። ብምሸት ናብ የሱስ ተዘይመጽእ ነይሩ ኣይማእተወን። ምስዚኦም ኮይኑ ምተኸራኸረ ነይሩ ንየሱስ። ስለዚ ሎሚ ንኣምላኽ ምፍላጥ ዝበሃል ብቐዳማይ ኣብኡ ኣተኪሩ ሓውና ፓስተር ኣኪለ ይዛረበና ነይሩ። ይገርመኒ ነይሩ። ዮሃንስ ወንጌል ምዕራፍ 8 ምስ በለ፣ ልክዕ ኣነ ኣብ ቅድሚ ሰለስተ ሰሙን ዝኾነ ኣብ ልበይ ስለ ዝነበረ፣ ምስ ወረደ፣ "I will preach next Sunday on John 8" ኢለ ማለት እዩ። ስለዚ ኣምላኽ ይመስገን፣ ሎሚ ኸዓ እግዚኣብሔር ንዓና ቃል ኣለዎ። ነቲ ኣብ ደገ ዘሎ ኣምላኽ ስቕ ኢሉ ብኸምኡ ካብ ኣቦታቱ ስለ ዝወረሶ ኣምላኽ ኣቦኡ ዝመስሎ ከዓኒ ኣቦኡ ከም ዘይኮነን ኣምላኽ ኣቦኡ ክኸውን እንድሕር ደልዩ ግን መገዲ ክነርእዮ ኢና ማለት እዩ። ኣሜን። ኣብ ደገ ዘለኻ ድማ ማለት እዩ ኣምላኽ ይመስገን። ንእግዚኣብሔር ኣምላኽ ሲልካ ብሓፈሻ ኣምላኽ ኣቦና እዩ። ኣምላኽ ኣቦ ኩሉ እዩ። ሕጂ እኮ ዳርጋ ሎሚ ኮነ ዓለም እኳ እንታይ ትብለና ኣላ? ኩሉ ሃይማኖታት ጸገም የለን። ደይ ኩሉ ሰብ ናብ ኣምላኽ እዩ ዝጽሊ። ኣስላማይ እንተኾነ ይመጽእ፣ በቃ ኣብዚ መጽእ ኣልሓምዱሊላህ ገለ ኢሉ ይጽሊ ማለት እዩ። ጅው እንተመጸ ይጽሊ፣ ገለ እንተመጸ ብፍላይ ናይ ሃገራዊ ገለ በዓል ገለ ክብሉ ከሎ ንኩሎም በብታራ ሪጋ ንሃቦም ዓይነት እዩ። በቃ ነሰማማዓዮም ገለ መለ። ብኸምኡ ይኮነ መንግስቲ ኣምላኽ ዝእቶ። ንሳቶም ፖለቲከኛታት ከምኡ ተገብሩ ጸገም የብሎም። ነቲ ህዝቢ ከመይ ገይሮም ዳ ከመሓድርዎ? ንሳቶም ናይ ምድሪ እዮም ዘመሓድሩ። ናይ ሰማይ ዘመሓድር ኣምላኽ ግን ብኸምኡ ብሓፈሻ ሰብ ኣይቅበልን እዩ። ብሓፈሻ ዝበሃል የለን፣ ብጀነራል ዝበሃል የለን ማለት እዩ። ኣምላኽ ይመስገን። ስለዚ ኣንታ ወለዶ ንኣምላኽ ኣቦታትካ ፍለጦ። ንኣምላኽ ትፈልጥ ዝመስለካ ግን ኣምላኽ ናይ ብሓቂ ትፈልጦ ዲኻ ኣይትፈልጦን ኢኻ? እዞም ሰባት እዚኣቶም they were surprised። የሱስ ኣቦኹም ኣምላኽ ኣይኮነን ክብሎም ከሎ ማለት እዩ። ደቂ ኣብርሃም ኢና ኢሎሞ። ዘርኢ ኣብርሃም ምዃንኩም ይፈልጥ እየ። ብዘርኢ ካብ ኣብርሃም ተወሊድኩም እዮም። ግን ብመንፈሳዊ ትውልዲ ግና ውሉድ ኣብርሃም እውን ኣይኮንኩምን። ንሕና ካብ ምንዝርና ኣይተወለድናን ኢሎሞ። ኣክቹዋሊ ትፈልጡ ኢኹም፣ ኣይሁዳውያን ብጣዕሚ ንየሱስ ብዙሕ እዮም ዘዋርድዎ ነይሮም። ኣብዚ እኮ ብምንዝርና ኣይተወለድናን ክብልዎ ከለዉ እኳ ዋላ ንየሱስ እኳ እዮም ከምዚ የሓቂዎ ዘለዉ ማለት እዩ። ንስኻ እውን ካበይ ከም ዝመጻኻ ኣይትፍለጥን ኢኻ፣ ሳምራዊ ኢኻ እውን ኢሎሞ እንድዮም። ዘርእኻ እውን ሕውስዋስ ክኸውን ይኽእል እዩ። ዋላ እቲ ኣዴኻ ክትወልደካ ከላ ብኸመይ ከም ተወልደ ገለ ስቶሪ ኣሎ፣ ግን ኣይንኣምኖ ኢና ዓይነት እዩ። ብጣዕሚ ዘረብኦም ብጣዕሚ ይገርመካ ማለት እዩ። ካብ ምንዝርና ኣይተወለድናን ብጣዕሚ እዮም ዝምክሑ። በቲ ዝነበሮም ሃይማኖት፣ በቲ ዝነበሮም ንሕና ደቂ ኣብርሃም ኢና ዝብል። እወ፣ ብዘርኢ ደቂ ኣብርሃም እዮም። እስራኤል ዝበሃል ሃገር ካብ ኣብርሃም ዝበሃል ሰብኣይ እግዚኣብሔር ካብ ኡር ምድሪ ከለዳውያን ጸዊዑ ምስ ኣምጽኦ፣ ኣብርሃም ንኣምላኽ ኣሚኑ ናበይ ከም ዝኸይድ ከይፈለጠ ንእግዚኣብሔር ብምስዓብ ተጸቢ፣ ተጸቢ፣ ተጸቢ 25 ዓመት ንሓደ ቆልዓ፣ ሓደ ቆልዓ ወሊዱ፣ ንሱ ድማ እዩ ተወራሲ። ካልእ በቋራጭ ሓደ ዝመጸ ነይሩ እስማዒል ዝበሃል፣ ኣውጻዮ ኢልዎ እግዚኣብሔር፣ ወጺኡ። ካልኦት ብድሕሪኡ እውን ቀጺሉ እዩ፣ ካብ ቀይጡራ ዝበሃል 100 ዓመት ምስ ኣምላኽ ተመላሊሱ እዩ። ትውልድ ተስፋ ሓደ እዩ ነይሩ። ገላትያ መጺኡ ከም ዝነግረና ጳውሎስ ማለት እዩ። ንሱ ኸዓ ይስሐቅ እዩ ነይሩ፣ ኣምላኽ ይመስገን። ግን እግዚኣብሔር ብይስሐቅ ሓሊፉ ድማ ካብ ዘርእኻ ዘርእታት ኩላ ምድሪ ክባረኽ ወይ ድማ ብዘርእኻ ዘርእታት ኩላ ምድሪ ክባረኹ እዮም ዝብል ተስፋ ንኣብርሃም ኣብ ምዕራፍ 12 ዝሃቦ ክውን ክገብሮ ኸዓ ክርስቶስ ናይ ኩሉ ተስፋታት ፍጻሜ፣ ናይቲ እግዚኣብሔር ዝዛረበሉ ዝነበረ ዘርኢ መፈጸምታ ኮይኑ ኸዓ መጺኡ ማለት እዩ። ሕጂ እዚ ተስፋ ኣብርሃም፣ ናይ ብሓቂ ተስፋ ኣብርሃም ዝኾነ ክርስቶስ የሱስ ምስ መጸ፣ ነዞም ሰባት እዚኣቶም ነዞም ደቂ ኣብርሃም ኢና ዝብሉ፣ ንሱ እውን ብስጋ እኮ ካብ ማርያም እውን ስለ ዝተወልደ ናይ እንዳ ኣብርሃም እንታይ ዝበሃል ኣሎ? ብስጋ ካብ ዘርኢ ዳዊት ዝተወልደ ኢልዎ ኣሎ መጽሓፍ ቅዱስ ማለት እዩ። ግን የሱስ ክርስቶስ ብስጋ ጥራሕ ኣይኮነን መጺኡ፣ እንተላይ ብመንፈስ እዩ መጺኡ። ፍጹም ኣምላኽ ፍጹም ሰብ ኮይኑ የሱስ ክርስቶስ ተመላሊሱ። ስለዚ እዚ ፍጹም ኣምላኽ ዝኾነ፣ ማለት ንሱ ጥራሕ ደይኮነሲ፣ ንሱ ባዕሉ ኣምላኽሲ፣ ንሳቶም ንኣምላኽ ኢና ንፈልጦ ብልዎ ማለት እዩ። ግን ኣምላኽ ንሱ እዩ፣ ንሳቶም ግና ክፈልጥዎ ኣይከኣሉን። ሃይማኖት ለካ ከምኡ እዩ ዝገብረካ። ኣምላኽ ፊት ንፊት መጺኡ ዋላ እንዳተዛረበካሲ፣ በቃ በቲ ንስኻ ዝሰራሕካዮ ናትካ ስርዓታት ጌርካ ንኣምላኽ፣ ኖ፣ ንስኻ ኣይትፈልጥን ኢኻ ትብሎ ማለት እዩ። ብጣዕሚ እዩ ዝገርም። ኣብዚ የሱስ ዝብገሰሉ ዘሎ ሓሳብ፣ ከምቲ ቀዳይ ንሪኦ ዝነበርና፣ ካብቲ 31 ዝጅምር፣ ነቶም ዝኣመኑ ኣይሁድ የሱስ ተዛረቦ ዘረባ እዩ። ንሓቂ ክትፈልጡ ኢኹም፣ ሓቂ ድማ ሓራ ከተውጻኩም እያ ኢልዎም። ሓቂ መን እዩ እንተኢልና፣ ሓቂ ክርስቶስ እዩ፣ ሓቂ ቃል ኣምላኽ እዩ፣ ሓቂ ኣምላኽ እዩ። ሓሶት ዘበለ ኩሉ ኸዓ ካብ ሰይጣን እዩ። ናይ ሰይጣን ኣውተር ከኣ ናይ ሓሶት ኣውተር፣ ደራሲኣ፣ መስራቲኣ፣ ምንጫ፣ መበገሲኣ ኸዓ ካብ ርእሱ ዘምጽኣ ኸዓ ሰይጣን እዩ። ስለዚ ኣምላኽን ሰይጣንን በበይኖም እዮም። ኣምላኽ ኣቦ ሓሶት እዩ፣ ኣምላኽ ኣቦ ሓቂ እዩ፣ ሰይጣን ኣቦ ሓሶት እዩ። ስለዚ እዚ ኣቦ ሓሶት ዝኾነ ሰይጣን ነዞም ሰባት እዚኣቶም ኣታሊልዎም ንኣምላኽ ክሳዕ ዝጓንይዎ፣ ንእግዚኣብሔር ኣምላኽ ክሳዕ ዝግልልዎ፣ ካብ ህይወቶም ክሳብ ዘርሕቕዎ ወሲድዎም ማለት እዩ። ግን እንታይ ኢሎም እዮም ዝሓስቡ? ጽቡቕ ኣለና፣ ኣምላኽ ንዓና ኣቦና እዩ። ግን ኣምላኽ፣ ወዲ ኣምላኽ ኣብ ማእከሎም ተገሊጹ፣ እምኒ ኣልዒሎም ክቐትልዎ ደልዮም ለካ መጽሓፍ ቅዱስ። ምስ ኣምላኽ ኣለና እዮም ዝብሉ፣ ግን ንኣምላኽ ተጋራጫዊ ዝኾነ ህይወት እዩ ናይ ኣይሁዳውያን ህይወት ነይሩ ማለት እዩ። ስለዚ ብዛዕባ ሓጢኣት ምስ ተዛረቦም፣ ብዛዕባ ሓርነት ምስ ተዛረቦም፣ ንሕና ውጻት ሓራ ኢና ክብልዎ እዮም ጀሚሮም። ሰብ ብዙሕ ግዜ ካብታ ዝወደቐላ ግዜ ጀሚሩ ንሓርነት ዝበሃል ነገር ብጣዕሚ እዩ ዝደሊ። ፍሪደም ዝበሃል ዋላ ሕጂ ኣብ ብዙሕ ነገር ንሪኦ ኢና ማለት እዩ። ፍሪደም ናይ ስፒች ገለ፣ ናይ ዘረባ ነጻነት፣ ናይ መሰል ደቂ ኣንስትዮ ነጻነት፣ ናይ ገለ ነጻነት፣ ፋይናንሻል ፍሪደም፣ ፖለቲካል ፍሪደም፣ ሶሻል ገለ ብዙሕ ነገራት ኣሎ ማለት እዩ። ሰብ ንሓርነት እዩ ዝቃለስ ዝነብር ኩሉ ሻዕ። ባርያ ምዃኑ እዩ ከዓ ዘርእየካ እዚ ማለት እዩ። ሓርነት ይደሊ ሰብ። ስለምንታይ እንድሕር ኢልና፣ ሓጢኣት ባርያ ስለ ዝገበሮ። እቲ ኩሉ ንዕኡ ተገቢእዎ ዝነበረ ነገር ኣስኢንዎ እዩ ሓጢኣት። እዚ ሕጂ ሰብ ዝጎየሉ ኩሉ ናይ ከብዲ ነገር፣ ናይ እኽለ ማይ ገለ እኮ ቀደም እኮ ኣቬይላብል እዩ ነይሩ፣ ቀረብ እዩ ነይሩ። እግዚኣብሔር ንኣዳም ኩሉ ይህብዎ። እንታይ ኢልዎ? እንታይ ኢልዎ ነይሩ? ምዕራፍ 2 ኣብ ገነት ኤደን ካብ ዘሎ ኩሉ ኣእዋም ንዓኻ ከም ድላይካ ብላዕ ኢልዎ። ቆጢብካ ብላዕ ከማን ኣይብለን፣ ከም ድላይካ ብላዕ ኢልዎ እግዚኣብሔር። ሓጢኣት ምስ ገበረ ግና ብዛዕባ እታ ሓንቲ ንስልጣኑ መርኣያ ክትኮኑ እግዚኣብሔር ዘቐመጣ ነገር ንዓኣ ግና ናይ ስልጣኑ መርኣያ ክትኮኑ ንኣምላኽ ንዓኻ ከይትንክፍዋ ከይትበልዕዋ ኢልዎም ማለት እዩ። ካብኣ ግን ሰይጣን ኣታሊሉ ኣብሊዕዎም። ከታልሎም ከሎ ጭው ዝበለ ሓሶት ገይሩ ግን ሓቂ ምሲሉ የቕሪቡሎም። ንዕኻ ተቐቢሎሞ ማለት እዩ። ሰብ ብዙሕ ግዜ ንኣምላኽ በቲ ትኽክለኛ መገዲ ገይሩ ንሕዶ ይፈለጦ ግድን ብዛዕባ ኣምላኽ ዝበሃል ናይ ሓሶት ነገር ንዕኡ ክኣምን ይግደድ ማለት እዩ። ሓቂ ስለ ዘይረኸበ ንሓሶት ሓቂ ገይሩ ይወስዶ። እዚኦም ሰባት እዚኣቶም ኣብ ከምኡ ደረጃ እዮም ወሪዶም ዘለዉ። እዚኦም ሰባት እዚኣቶም ቅድሚ ኢየሱስ ምምፅኡ ይገርመኩም እዩ። ኣብ መፅሓፍ ሆሴዕ ሓደ ዛንታ ኣሎ ምሽ? ሆሴዕ፣ መፅሓፍ ሆሴዕ ትፈልጥዎ እንዲኹም? ሆሴዕ ዝበሃል ነቢ ኣብ ቅድሚ፣ መን እዮም ዝበሃሉ፣ ሰሜናዊት መንግስቲ ናይ እስራኤል፣ እታ ሰማርያ ርእሲ ከተማኣ ማለት እዩ፣ 10 ነገድ ዘለዋ ቅድሚ ምምራኻ፣ ነቢ ኮይኑ ዘገልግል ዝነበረ ሰብ እዩ። ንነዊሕ ዓመታት እዩ ተነቢዩ። ሓደ ካብቲ ናይ መልእኽቱ ዝነበረ ነገር ግን እንታይ ነይሩ? እታ ሃገር እስራኤል ብህዝባ፣ ብምሉእ እቲ ህዝቢ እስራኤል ዋላ ይሁዳ እውን ማለት እዩ፣ ኩሎም ካብ ኣምላኽ እንታይ ገይሮም? ርሒቖም። ሕሉፍ ሓሊፎም ምስ በዓል ዝበሃል ጣዖት ከመንዝሩ ጀሚሮም። መንፈሳዊ ምንዝርና እዩ ዝዛረባኡ ማለት እዩ። ንኣምላኽ ገዲፎም ንኻልእ ከምልኹ ጀሚሮም። ባይዘወይ በዓል ዝበሃል ኣምላኽ ኣብቲ ዘመን እቲ ምሽ ነይሩ። ብዝተፈላለየ ነገር ገይሮም እኳ ፕረዘንት ገብሮ ነይሮም ምሽ? ትፈልጡ ኢኹም ምሽ? በዓል ሓደ ካብቲ ክገብረልና ይኽእል እዩ ዝብሎ ዝነበሩ ነገር እንታይ ምዃኑ? በዓል ናይ ፕሮስፔሪቲ ኣምላኽ ኢሎም እዮም ዝኣምኑ ነይሮም። ክባርኽ ዝኽእል፣ ዝናብ ክህብ ዝኽእል፣ ብዙሕ ጽቡቕ ነገር ክውስኸልካ ዝኽእል፣ በብዘለኻዮ ማለት እዩ። ውላድ ክህብ ዝኽእል፣ ገለ ብዙሕ ነገር በቃ ከምዚ ናይ ብልጽግና ኣምላኽ ዓይነት እዩ ነይሩ። ብኸምኡ እዮም ከኣ እስራኤላውያን ሓቒፎሞ ነይሮም። ግን እግዚኣብሔር ናይ በረኸት ኣምላኽ እዩ። ኣምላኽ ባዕሉ እግዚኣብሔር ክህቦም ከሎ ተስፋ ናብታ ጸባን መዓርን ተውሕዝ ምድሪ ከእትወኩም እዩ። ኣብኡ ኸኣ ብዘድልዮም ዘበለ ነገር ኩሉ ክባርኾም ምዃኑ፣ ብተኽሊ ወይኖም፣ ብግራቶም፣ ብኩሉ ፍረ፣ ብውሉዶም፣ ብኩሉ ነገር እግዚኣብሔር ክባርኾም ምዃኑ ነጊርዎም እዩ ማለት እዩ። ግን እቲ በረኸት ምስ ቅድመ ኩነት እዩ ነይሩ። እቲ ቅድመ ኩነት ከኣ ንቃል ኣምላኽ ብምሕላው ምስ እግዚኣብሔር ብፍቕሪ ምንባር እዩ ነይሩ። ንዑ እንተዘይገይሮም እቲ በረኸት ከም ዘይረኽቦም፣ ብኣንጻር እኳ መርገም ከም ዝረኽቦም እግዚኣብሔር ነጊርዎም ነይሩ። ቅድሚ ምእታዎም ብፍላይ ኣምሪሩ ተዛሪብዎም ነይሩ እዩ፣ ብሙሴ ገይሩ እግዚኣብሔር ማለት። ስለዚ ኣይሓለውዎን። ኣብ ዘመነ ሆሴዕ ሃገር ኮብሊላቶ ንኣምላኽ፣ ህዝቢ ኮብሊልዎ ንእግዚኣብሔር። ኣብኡ ምሳሌ ኮነ ኢሉ ነቲ ነቢ እንታይ ይብሎ? ከይድካ ንማጎር ትበሃል ኣመንዝራ ሰበይቲ እትዋ ይብሎ እግዚኣብሔር ማለት እዩ። ምሳሌ ክኸውን ደልይዎ ንህይወቱ ማለት እዩ። ናይ ቀደም ነቢ ብጣዕሚ ይገርም። ናይ ቀደም ነቢያት ብህይወቶም ከይተረፈ እዮም ሳፈር ዝገብሩ ነይሮም። ንሓንቲ ኣመንዝራ ሰበይቲ፣ ብምንዝርና ምስኣን ዝነብር ሰብ ንትፈቱ ሰበይቲ ከይድካ ተመርዓዋ ኢልዎ እግዚኣብሔር። እትዎ ኢልዎ። እትዋ። ወሊዳ። ምስ ወለደት መጀመርታ ዝተወልደ ይዝርኤል በሎ ኢልዎ። ማለት እግዚኣብሔር ክዘርኣኩም እየ፣ ክብትነኩም እየ ማለት እዩ። ከም ዘርኢ ፋሕ ክብለኩም እየ ዓይነት እዩ። ብድሕሪኡ እንደገና ካልእ ቆልዓ ተወሊዳ ጓል። ንዓኻ እግዚኣብሔር እንታይ ኢልዎ? ፍትውቲ ኣይኮንኩን ወይ ድማ ኣይክምሕረክን እየ ብዛዕባ ሓጢኣትኪ። ድሓር ወዲ ተወሊዱ ንዓሚ፣ ንዑ ኸኣ ህዝበይ ኣይኮንኩምን። እግዚኣብሔር ነዚ ነቢ እዚ፣ እዚ ኩሉ ከምኡ እንዳኾነ ከለኻ ኣብ መንጎኻ ገዲፋቶ ከይዳ። ብዛዕባኦም ተዛሪብካ እንታይ ኣምጻኻ እንድሕር ኢልና፣ ኣምላኽ ኣብቲ ዘመን እቲ ህዝቢ እዩ ኮብሊልዎ። ህዝቢ ኮብሊልዎ ክንብል ከለና ህዝቢ ንኣምላኽ ገዲፍዎ ምስ ካልእ ኣማልኽቲ፣ ንጓኖት ኣማልኽቲ። እግዚኣብሔር ካብቲ ሓደ ብጣዕሚ ዘጠንቀቖም ነገር፣ ኣብታ ምድሪ ምስ ኣተኹም ጓኖት ኣማልኽቲ ከይተምልኹ፣ መሰውኢታቶም ኣፍርሱ፣ ኩሉ መዘከርቶም ዘበለ ኣጽንቱ ኢልዎም እግዚኣብሔር። ግን ደቂ እስራኤል ከምኡ ክጥንቀቑ ከለዉ ኣይንርእዮምን ኢና ማለት እዩ። ሕጂ ንዓና እንታይ ይኾነና እንድሕር ኢልና፣ ሕጂ ኸኣ እታ ወለዶ ንኣምላኽ ኣቦታትካ፣ እቶም ኣቦታት ዝበሃሉ በዓል ኣብርሃም፣ ይስሐቅ፣ ያዕቆብ፣ ነቢያት፣ ኣብ ሓድሽ ኪዳን ዘለዉ ከኣ ኣቦታት ሃዋርያት፣ ብድሕሪ ዘለዉ ኣቦታት ቤተ ክርስቲያን ንብሎም፣ ንሶም ዝተመላለሰሉ ቅዲ ህይወት፣ ንሳቶም ኣስሚሮሞ ዝሓለፉ ኣምላኽ ኣቦታትካ ንሱ እዩ ኣምላኽካ። ስለዚ ነዚ ኣምላኽ እዚ ክትፈልጦ ይግባኣካ። ነዚ ኣምላኽ እዚ ምፍላጥ ማለት ሲምፕሊ ኣብ ኣሰር ኣሰር እቶም ናይ እምነት ጀጋኑ ምምልላስ ማለት እዩ። መጽሓፍ ቅዱስ ከምኡ እዩ ዝብለና። ኣሰር ኣሰሮም፣ ኣሰር ኣሰር እምነቶም፣ ኣሰር ኣሰር ህይወቶም፣ ኣሰር ኣሰር ናብርኦም እንታይ ግበሩ ይብለና? እናተቋመትኩም ይብለና ማለት እዩ። ሰዓብዎም ይብለና ማለት እዩ። ዳሳ ነቶም ናይ እምነት ጀጋኑ ኣብ ምዕራፍ 11 ዕብራውያን ጽሒፍልና ዘሎ ማለት እዩ። ስለዚ ንኣምላኽ ኣቦታትካ ምፍላጥ የድሊ እዩ። ብፍላይ ሕጂ ከም ህዝቢ፣ ከም ንሕና ከም ኤርትራውያን፣ ኣምላኽ በቃ ኣብ ሰማይ ትነብር ኣቦና ኢልና ንጽሊ ስለ ካብ ቆልዑና ገለ ስለ ንምሃር፣ ኣምላኽ ኣቦና መሲልካ ትዓቢ ማለት እዩ። ግን ብኸምኡ ይኮነን ኣቦነት። መጽሓፍ ቅዱስ ክዛረብ ከሎ እቶም ውሉድ መንፈስ ካብ ደም፣ ካብ ስጋ ወይ ድማ ካብ ናይ ሰብኣይ ዘርኢ ዘይተወልዱ ንሳቶም ውሉድ ኣምላኽ ይብለና ማለት እዩ። ዮሃንስ ወንጌል ምዕራፍ 1 ጥቕሲ 13 ዘሎ ቃል ማለት እዩ። ናብዞም ሰባት እዚኣቶም ምስ እንምለስ፣ እዞም ሰባት እዚኣቶም ኣብ ባርነት እዮም ነይሮም። ኢየሱስ ክርስቶስ ሓራ ከውፅኦም ደልዩ መፂኡ ይዛረቦም ኣሎ። ንሓቂ ክትፈልጥዋ ግባእኩም እዩ፣ እቲ ሓቂ ጥራሕ ሓራ ተውፃኩም ክብሎም ጀሚሩ። ምክንያቱ ኣብ ናይ ሓሶት ህይወት እዮም ዝነብሩ ነይሮም ኣይሁዳውያን። ሃይማኖት ነይርዎም ዶ? እወ። ክሌም ድገብሮ ኣቦና ኣብርሃም ድብሎ ነይርዎም ዶ? እወ። ግን ብደረጃ ሃይማኖት እዩ። ግን እናበልዎስ ግብሪ ኣብርሃም ከዓ ዘይገብሩ ሰባት እዮም ድመኩም። ኣፎም ካልእ፣ ግብሮም ከዓ ካልእ። ንሕና ሕጂ ንኣምላኽ ፈሊጥናዮ ንብል ዘለና ሰባት ድማ እግዚኣብሔር ፈሊጥናዮ። እግዚኣብሔር መጀመርታ ፍቕሩ ለጊስልና፣ ፈሊጡና፣ ምስ ፈለጠና ንሕና ከዓ ፈሊጥናዮ። ክንፈልጦ ከዓ እግዚኣብሔር ርእሱ ቀሊዕልና፣ ርእሱ ገሊፅልና እንብል ዘለና ሰባት ከይድና፣ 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 ከይድና ማለት እዩ። እንድሕር ኣካይናና ዘየጠንቀቕና ንኣምላኽ ኣቦታትና ኣፅኒዕና እንድሕር ዘይሓዝናዮ፣ ንደቅና ድማ ንሕና እነምልኾ ሓቀኛ ኣምላኽ ከነውርሶም እንተዘይክኢልና መሰክርታ ዘይብልና ክንከውን ንኽእል ኢና። ኣብ መፅሓፍ ቅዱስ ዘለዋ ሸውዓተ ማሕበራት ዝክርዎን እዮም፣ ምሽ? ኣብ ራእይ ዮሃንስ ዘለዋ ማለት እዩ። ሎሚ ከይድና ሃሰስ ኢልና እንድሕር መዘከርተን ደሊኹም፣ በቃ፣ ቸርች ይትረኽቡን እዮም ኣብኡ። ኣብኡ ቸርች ይትረኽቡን እዮም። ኣብኡ ክትከይዱ ተኾንኩም ኣርኪኦሎጂስት ኮንኩም እዮም ትኸዱ ማለት እዩ። እንታይ መዘከርታ ህልኹም ገለ መለ ኢልካ ትደሊ ማለት እዩ። እተን ሸውዓተ ማሕበራት ዘጠንቀቐን ኢየሱስ መዘከርተአን የለን። ክርስትና ክሳዕ ሕጂ ክቕፅል ኣይከኣለን ኣብቲ ቦታት እዩ። እንታይ ኮይኑ እንድሕር ኢልና፣ ነቲ ሓንሳእ ዝተገለጸሎም ኣምላኽ ካብ ምፍላጥ ናብ ምፍላጥ ኣይከዱን። ነቲ ዝቕፅል ወለዶ ነቲ ሓቀኛ ኣምላኽ ከውርስዎ ኣይከኣሉን። ሕጂ ክንሓስብ ግባኣና ንሕና ድማ ማለት እዩ። ከምዞም ሰባት እዚኣቶም ከይድና፣ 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 ከይድና ሓደ መዓልቲ ደቅና ኣምላኽ፣ በቃ ስድራና ዘምልኾ ዝነበረ ኣምላኽ እቲ ኩሉ እቲ ስርዓት ገለ ክግበር ከኣል እዩ፣ ክዝመር ከኣል እዩ፣ ክስበኽ ከኣል እዩ፣ ገለ ክትገብር ትኽእል ኢኻ፣ ክትባፃፃሕ ትኽእል ኢኻ፣ ገለ፣ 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 ገለ። ግን እቲ ሕመረት መለለይ ኣምላኽ ከም ትፈልጦ ግን ኣብ ህይወትካ ዘይብልካ፣ ፍቕሪ ኣምላኽ ዘይብልካ፣ ኣብዚ ከምኡ እዩ ዝብሎም፣ ንኣምላኽ ተትፈልጦ ንዓይ መፍቀርኩም ነይርኩም ይብሎ። ንኣምላኽ ትፈልጦ እንድሕር ኮንኩም ግብርኹም ምፀበቐ ነይሩ። ምክንያቱ ኣብርሃም ግብሩ ሰናይ እዩ ነይሩ። ኣብርሃም እንታይ እዩ ነይሩ ግብሩ? ክንሪኦ ኢና በብሓደ፣ ጌርና በዚ ዘለኒ ግዜ ንእሽተይ እንዳጎየኹ ንኩሉ ክትንክፎ ክፍትን እየ ማለት እዩ። ኣምላኽ ይመስገን። ኣብዚ ጥቕሲ 36 እንታይ ዝብል ቃል እዩ ዘሎ? ካብ 34 ውርድ ኢልና ክንሪኦ ከለና፣ ስለዚ ወዲ ሓራ እንተውፃኩም ብሓቂ ውፃት ሓራ ክትኮኑ ኢኹም። ንስኻትኩም ዘርኢ ኣብርሃም ምዃንኩም ዝፈልጥ ኣለኹ። ቃለይ ኣባኻትኩም ስለ ዘይኣተወ ግና ክትቀትሉኒ ትደልዩ ኣለኹም ኢልዎም። መፅሓፍ ቅዱስ ዝነግረና ከሎ ብሓድሽ ኪዳን ዋላ መፂኡ ኣብ ሮሜ ምዕራፍ 6 ጥቕሲ 16 እንታይ እዩ ዝብለና ማለት እዩ? ንኽትእዘዝዎ ኢልኩም ፍቓድኩም ንትህብዎ ይብለና። ንሓጢኣት እንተኾይኑ ንሞት ይብለካ ማለት እዩ። ንፅድቂ እንተኾይኑ ከዓኒ ንህይወት፣ ነቲ ክትእዘዝዎ ኢልኩም ፍቓድኩም ትህብዎ ንዕኡ ባሮቱ ምዃንኩም ዶ ኣይትፈልጡን ኢኹም ይብለና። ጎይታን ዝተቐበሉ ሰባት ይፅሕፈሎም ዘሎ። ስለዚ ሓጢኣት መልክዑ ቀይሩ፣ ፍቓድካ ወሲዱ፣ ፍቓድካ ወሲዱ ባርያ ክገብረካ ተኽእሎ ኣለዎ። ብቐጻሊ ንፍቓድካ ንኣምላኽ ናይ ምግዛእ ሓላፍነት ንዓኻ እዩ ተዋሂቡ ዘሎ። ኣምላኽ ኣነ ንኩሉ መዓልቲ ፍቓድኩም ቆጻጸረ ኢልና ድዩ? ኮምፕሮሚስ ሂብና ድዩ? ኣይሃበናን። ንሱ ዝበለና ክስዕበኒ ዝደሊ እንተሎ፣ ነፍሱ እንታይ ይግበር? መጀመርታ ይቕበጽ። ነፍሱ ይቕበጽ። ፍቓዱ፣ ሓሳቡ፣ ሓሳብ ርእሱ፣ ድሌት ርእሱ፣ ናይ ገዛ ርእሱ ሕልምታት ይቕተል፣ ይቕበጽ። And this is the hard part of ናይ ክርስቲያኒቲ ኣብ ሰዓት እዚ ማለት እዩ። ሕልምታትካ ከይቀተልካ ኣምላኽ ናይ ሕልምታትካ መመልኢ፣ ናይ ድሌታትካ መፈጸሚ ዓይነት ገይሩ ተወሲዱሉ ዘሎ ሰዓት ካብ በፂሕና ኣለና ሕጂ ማለት እዩ። ብጣዕሚ የፍርሕ። ንኣምላኽ ፈልጠ እንዳበልካ ንኣምላኽ ኣቦታትካ ዘይትፈልጥ ሰብ ኮንካ ክትርከብ ይከኣል እዩ። ይከኣል እዩ። ይከኣል እዩ። እንታይ ኮይኖም ድዮም ሸተት ኢሎም? እንታይ ኮይኖም ዘን ብጣዕሚ ዕሉላት ዝነበራ ማሕበራት እንታይ ኮይኖም መዘከርተ እንደ የለ? ሲምፕል ኮሽን። ሲምፕል። እንታይ ኮይኖም? እንታይ ኮይኖም ክሳዕ ሕጂ ማሕበር ኤፌሶን ደየላ? እንታይ? ጴርጋሞስ እንታይ ኮይነን ደየላ? ሳርዴስ እንታይ ኮይነን ደየላ? ታሪክ ንእሽተይ ብልሲና እንድሕር ርኢና ከማንሲ፣ እዚ ሕጂ ኣብ ምድርና ሃይማኖት ተቐይሩ ዘለውን እኮ መጀመርታ ክኣትዉ ከሎ፣ እቶ ወንጌላን ክእትዉ ከሎ እኮ ጥዑይ ወንጌል ተሰቢኹ ነይሩ ማለት እዩ። ግን መሓዘ ድሊ። ስለዚ ሓጢኣት ስዒርካ፣ ብፍቓድካ ገይሩ ወኒንካ እንድሕር ኣሎ ኮይኑ፣ ባርያ ናቱ ኢኻ ትኸውን። ሓርነት ተድልየካ። ኩሉ ሻዕ ንሓቂ ብምፍላጥ፣ ንሓቂ ብምእዛዝ ኢኻ ድማ ኣብ ሓርነት ትመላለስ። መፅሓፍ ቅዱስ ነገረና ከሎ፣ ነቶም ብክርስቶስ ኢየሱስ ዘለዉ ኩነኔ የብሎም ይብለና። ንሱ it's talking about our identity፣ መንነትና እዩ ዝዛረብ። ብክርስቶስ ኣቲናዮ ናብ ዘለና ሕጊ መንፈስ ህይወት ብዛዕባ ናትና መንነት እዩ ዝዛረብ። ግን እቲ ዓይነት ውሁብ መንነት እዩ ብኣምላኽ እሱ። ብኡ ክትነብር እንድሕር ደይመረፅካ ግን you can be a slave of sin፣ ናይ ሓጢኣት ባርያ ክትኮን ግን ተኽእሎ ኣሎ። ኣብቲ ሓቂ እቲ ምጽናዕ እዩ ሓራ ዝገብረካ ኩሉ ሻዕ። ኣሜን። ኣብቲ ሓቂ እቲ፣ ኣብቲ ተዋሂብካ ዘሎ ኣይደንቲቲ፣ መንነት፣ ሓድሽ መንነት፣ ኣብቲ ሕጊ መንፈስ ህይወት ምምልላስ ኣብ ልዕሊ ሓጢኣት ክትመላለስ ይገብረካ ማለት እዩ። ብጽድቂ ክትገዝእ ይገብረካ ማለት እዩ። ንዑ ክለይም እንዳገበርካ ብህይወትካ ግን ካልእ ትገብር እንድሕር ኮንካ ግና ኣፋርነት ኢኻ ዘለኻ። ደሊቨራንስ የድልየካ፣ ሓርነት የድልየካ። ኣሜን። ሓርነት የድልየካ ማለት እዩ። ኣምላኽ ይመስገን። ስለዚ ኢልዎም የሱስ ነዞም ሰባት እዚኣቶም፣ "ወዲ ጥራሕ እዩ ድማ ሓራ ዘውፃኩም" ኢልዎም። ወዲ እዩ ሓራ ዘውፅእ። ስለዚ ወዲ ሓራ እንተዘይውፅእኩም ውፃኣት ሓራ ክትኮኑ ኣይትኽእሉን ኢኹም ኢልዎም። ስለዚ ዘርኢ ኣብርሃም ምዃን ጥራይ እኹል ኣይኮነን። ሕጂ ንሕና ብመንፈስ ድማ ውሉድ ኣብርሃም ኮይና ኣለና። ኣብቲ መንፈሳዊ ውርሻ ወይ ድማ ርስቲ ናይ ኣብርሃም ብእምነት እንታይ ኮይና? ተቋደስቲ ክንከውን በቂዕና ኣለና። ሳላ ብክርስቶስ ምእማንና ሓደ ነገር እዩ፣ ጽቡቕ እዩ እዚ። ንሕና ውሉድ ኣብርሃም ኢና ኢልና ክሌም ክንገብር ተዋሂብና ኣሎ ባይታ ማለት እዩ። ግን ውሉድ ኣብርሃም ኢና እናበልና ከምዞም ሰባት እዚኣቶም ግብሪ ኣብርሃም ደይብልና ኮይና ግን ክንርከብ ከዓ ተኽእሎታት ኣሎ። ሎም እኮ ኣብቲ ጣቢልካ ዝንገረሉ ሰዓት እዩ ተደልዩ፣ ትፈልጡ ኢኹም እሺ? ህይወት ብጣዕሚ ተሓዋዊሱ ስለ ዘሎ ክፍለይ ኣለዎ። ቤተ ክርስቲያን ብጣዕሚ ኣብ ምትሕውዋስ እያ ደላ። ኣየናይ እዩ ናይ ኣምላኽ፣ ኣየናይ ናይ ኣምላኽ ደይኮነ ክትፈለየሉ ኣብ ዘይትኽእል ደረጃ ተበፂሑ ኣሎ። ንኩሉ ሃሜን ሃሜን ኢልካ ዝኽየደሉ ደረጃ በፂሕና ማለት እዩ። ብጣዕሚ ዘሕዝን። ዋ። ሓደ ሓደ ግዜ እዞም ሰባት እዚኣቶም ወይ ዳ እቲ ሒዞሞ ዘለዉ ደይቁኑዕ ክስታይ ኮይኑ እምበሪ እቲ ኣኽረርቲ ምዃኖም ብጣዕሚ እዮም ደስ ዝብሉኻ። ንሕና ነቲ ኣሚናሉ ዘለና ነገር ብጣዕሚ ከምኡ ጌርና ኣጽኒዕና እንሕዝ ሰባት ክንኮኑ እዩ ዝድልየና። ኣሜን። ኣብ እምነት ጽኑዓት፣ ኣብ ሓቂ ጽኑዓት፣ ነቲ ኣሚንናዮ ዘለና ሓቂ ዋጋ ዕዳጋ ዘይነእቱ ሰባት፣ ፈጺምና ዘይነድፍር ሰባት እንተንኸውን ብጣዕሚ እዩ ሰናይ። ኣሜን። ኣብቲ ኣምላኽ ዝመደበና ናይ በረኸት ህይወት ንነብር ማለት እዩ። ኣብ 38 ኣነ ኣብ ኣቦይ ዝሪእኽዎ እዛረብ ኣለኹ፣ ንስኻትኩም ከ ኣብ ኣቦኹም ዝሪእኹምዎ ትገብሩ ኣለኹም ኢልዎ። ኢየሱስ ክርስቶስ ብዘረባ ኾነ ብግብሪ ኾነ ዋላ ሓንቲ ከም ዘይረኸብሉ ኣቐዲሙ ኣብ ምዕራፍ 7 መወዳእታ እውን ክቀትልዎ ክደልዩ ከለዉ ተዛሪብዎም ነይሩ። ስለ ኣየናይ ክፉእ ግብረይ፣ ምዕራፍ 12 እውን ከምኡ ኢልዎም፣ ስለ ኣየናይ ክፉእ ግብረይ ኢኹም ክትቀትሉኒ ደሎ? ናው ስለ ግብርኻ ኣይኮናን። ሽግርና ሓንቲ እያ። ሰብ ክንስኻ ኣምላኸ ስለ ትብል ዘለኻ። እዚኣ ስለ ዘይተረዳእቶም እያ ናታቶም። እሱ ኸዓ ነቲ ናይ ብሉይ ኪዳን መፅሓፍቲ ዝነበሮም ጌጋ ኣረዳዳ እዩ። ንመፅሓፍ ቅዱስ ብጌጋ እንድሕር ተረዲኻ ጌጋ ናብራ ኢኻ ትነብር። ንስኻ ትነብሮ ንመፅሓፍ ቅዱስ ናይ ምርዳእ ዘለካ ዓቕሚ ውፅኢት ኢኻ ትነብር። ከምኡ ኢኻ ትነብር። እዛ እሱ ኣይነ ኩሉ ሻዕ ናብ ቃል ኣምላኽ ንመለስ፣ ቃል ኣምላኽ ኣንብቡ እንዳበልና ንዛረብ ማለት እዩ። እንድሕር ቃል ኣምላኽ ኣብ ህይወትካ ናይ ህይወትካ መለክዕ እንድሕር ዘይገበርካዮ መለክዕ የብልካን። ከመይ ትነብር ኣለኻ ንዓኻ ጽቡቕ መሲሉ ክረኣየካ ክእል እዩ። ግን ከም ኣምላኽ ዝደለዮ ኢኻ ትነብር ዘለኻ ኣይኮንካ እንዲኻ ትፈልጥ ኣይትኽእልን ኢኻ ማለት እዩ። ስለዚ እዞም ሰባት እዚኣቶም ግብሮም ናይ ኣቦኦም ንሳቶም ኢሎም ከምኡ ምስ በሎም ካበይ ከምፃልና ደልዩ ካልእ ኣቦ? ንሕና እኮ ኢሎሞ። ኣብ 39 ንሳቶም ኣቦናስ ኣብርሃም እዩ ኢሎም መለስሉ። የሱስ ከዓ ውሉድ ኣብርሃም እንተትኾኑ ግብሪ ኣብርሃም ምገበርኩም ነርኩም። ኣብርሃም እንታይ እዩ ገይሩ? ኣብርሃም እንታይ እዩ ገይሩ? ኣብርሃም እንታይ እዩ ገይሩ እንድሕር ኢልና፣ መጀመርታ ኣብርሃም ዝገበሮ ነገር እንታይ እንድሕር ኢልና፣ መጀመርታ ኣብርሃም ብእምነት ምእዛዝ እዩ። ናይ መጀመርታ እግዚኣብሔር ዝደልዮ ነገር ምስ ኣምላኽ ክትመላለስ መጀመርታ ካብ ሰብ ዝደሊ ነገር እንታይ እንድሕር ኢልና፣ ናይ እምነት ስጉምቲ ምስጓም እዩ። ንእግዚኣብሔር ምእማን እዩ። ንኣምላኽ ብቓሉ መሰረት ምእማን። ኣብርሃም ብቓሉ እዩ ኣሚንዎ ንኣምላኽ። ኣነ ናብ ዘርእየካ ምድሪ ኣቢልካ ውፃእ፣ ካብ ቤተሰብካ፣ ካብ ኣዝማድካ፣ ካብ ዓድኻ ውፃእ ኢልዎ ሲ ኣብርሃም ናበይ ከም ዝኸይድ ከይፈለጠ ብለና ማለት እዩ። በእምሮ ከየሰላሰለ ንቓል ኣምላኽ ሰሚዑ ግና ብልቡ እንታይ ገይርዎ? ንኣምላኽ ኣሚንዎ፣ ንእግዚኣብሔር ተስፍኡ ገይርዎ። ንሳ ድማ እታ ተስፋ ናይ ኣብርሃም ተባሂላ ዘላ። ነቲኣ ተስፋ ሰሚዑ ከይተወላወለ ወፂኡ። መጀመርታ ምስ ኣምላኽ ክትጓዓዝ እትውስኖ ውሳኔ ናይ እምነት ውሳኔ፣ ናይ ፍልጠት ውሳኔ ኣይኮነን። ንኣምላኽ መፅሓፍ ቅዱስ ብምፍላጥ ክትፈልጦ ኣይትኽእልን ኢኻ። መፅሓፍ ቅዱስ ቅድም ክፈልጥ እሞ ሽዑ ንኣምላኽ ክስዕቦ። ኖ፣ ናይ እግዚኣብሔር መገዲ ብፍልጠት ኣይኮነን፣ መጀመርታ ብእምነት እዩ። ብእምነት ምስ መፅኻ ግና ንኣምላኽ ብቓሉ መሰረት ንቓሉ ብምእዛዝ ከዓ እትፈልጦ። ኣክቹዋሊ እቲ ሎማዓንቲ ፍልጠት እንዳበልና ንዛረበሉ ቃል፣ ፍልጠት እንዳበልና ንዛረበሉ ቃል መፅሓፍ ቅዱስ ብዛዕባ ኣምላኽ ይዛረብ፣ ምሽ? ብዛዕባ ኣምላኽ ምፍላጥ ኣይኮነን። ንኣምላኽ ንባዕሉ፣ ንኣምላኽ ንገዛእ ርእሱ ምፍላጥ፣ ንኣምላኽ ምስትምቓር፣ ንእግዚኣብሔር ብምእዛዝ ዝርከብ፣ ካብ እግዚኣብሔር ዝርከብ ፌቨር፣ ካብ እግዚኣብሔር ዝርከብ በረኸት ኣብ ህይወትካ እናተቋደስካ ምኻድ፣ ላይቭ ዝኾነ፣ ህያው ዝኾነ ርክብ ምስ ኣምላኽ ምህላው ማለት እዩ። ኣብቲኣ ዓንቱ ንዛረበላ ዝነበርና ኣብ ሆሴዕ ምዕራፍ 6 ዘላ፣ ንእግዚኣብሔር ንፍለጦ ክንፈልጦ ከዓ ንስዓቦ ኢልዎም እቲ ነቢ። ኣብኡ እታ ንእግዚኣብሔር ንፍለጦ ትብል ቃል ያዳ ዝብል ቃል እዩ ዝጥቀም። ብዛዕባ ኣምላኽ ምፍላጥ ደይኮነስ ንኣምላኽ ንገዛእ ርእሱ ንፍለጦ እንዶ ኢሉ እዩ ዝምጉቶም እቶም ህዝቢ። ንፍለጦ፣ ንእግዚኣብሔር ንፍለጦ። ነታ ሃገር ከም ሰበይቲ መሲልዋ ግን ኣመንዝራ ሰበይቲ ኮይናቶ ንኣምላኽ። ስለዚ ኣብርሃም ንኣምላኽ ብእምነት እዩ ስዒብዎ። ብእምነት ስዒቡ። ሓደ ግዜ ኣብ ምዕራፍ 6 ጥቕሲ 28 የሱስ ግብሪ ኣምላኽ ክንገብር ሲ እንታይ እዩ ግብሪ ኣምላኽ ኢሎም ሓቲቶሞ። ግብሪ ኣምላኽ ትገብሩ ደሊኹም ኢልዎም። እዎ። ግብሪ ኣምላኽ በቲ ንሱ ዝለኣኾ ወዱ ክትኣምኑ ኢልዎ። እሲ ናይ መጀመርታ ስቴፕ ምእማን እዩ። ንኣምላኽ ኣሚንካ ኢኻ ትስዕቦ ማለት እዩ። ንእግዚኣብሔር ብምእማን ኢኻ ትስዕቦ መጀመርታ ማለት እዩ። ኣምላኽ ከምዚ ንብረት፣ ገዛ፣ ገለ ናይ ስድራኻ ድውረስ ኣይውረስን እዩ ኣምላኽ፣ ኣይትወርሶን እዩ። ብውርሻ ኮንካ እንትቕበሎ ንኣምላኽ። ንእግዚኣብሔር ፐርሰናሊ ኢኻ ትፈልጦ። በቃ ሕጂ ሎሚ ብፍላይ ህዝብና ከምኡ፣ ኣነ ናይ ኣቦታተይ ኣይሓድግን እየ። ኣቦታትና እንታይ እዮም፣ ምስ ኣምላኽ እንታይ ዓይነት ሕብረት እዩ ነይርዎም? ማተር ገብር እዩ። ኣቦኻ እንድሕር ሰሰኺሩ እንዳመፀ፣ ሰላም ደይብለካ ነይሩ ኮይኑ ሲ፣ ናይ ኣቦይ መገዲ ክኽተል እየ ክትብል ሲ፣ ብጣዕሚ ኳ ይድሕፍር ማለት እዩ። ኣትሊስት ካልእ ፕሮቶኮል ዝነበረ ሰብ ተኮይኑ እኳ እዳናገር ይኽእል ማለት እዩ። እቲ ናይ ኣቦና ንብሎ ሲ፣ መን እዩ ኣቦና? በዚ ምኽንያት ኢኻ ንኣምላኽ ኣቦታትካ ፍለጦ ዝብል ዘለኹ። ኣቦታትና ዘምልኽዎ ኣምላኽ ኣየናይ? መን እዮም ኣቦታትና ዝበሃሉ? ኣቦታት ዝበሃሉ ኣብ መጽሓፍ ቅዱስ ዘለዉ ናይ እምነት ኣቦታት እዮም። ናይ ሃይማኖት ኣቦታት ኣይኮኑን። ናይ እምነት ኣቦታት። እዚ ዝዛረቦ ዘለኹ እንታይ ላይ ነቶም ኣብ ማዕዶ ኮይኖም ዝርእዩ እየ እንዳሓሰብኩ እየ። እሺ፣ ክትዕገሱኒ ኢኹም ኣብ ዘለኹም ማለት እዩ። ኦኬ? ንናይ ሃይማኖት ኣቦታት ኣይኮነን እቲ ኣብዚ ተዘሪቡ ዘሎ ቃል ማለት እዩ። ነቶም ናይ እምነት ኣቦታት፣ ናይ እምነት ኣቦታት ምስ ኣምላኽ ብእምነት ዝተመላለሱ ሰባት፣ መጀመርታ ንእግዚኣብሔር ዘርኣይዎ ግብሪ ናይ እምነት ተግባር፣ ንእግዚኣብሔር ናይ ምስዓብ፣ ኣሚንካ ናይ ምስዓብ፣ ተስፋ ኣምላኽ ሒዝካ ናይ ምስዓብ፣ እምነት ካብ ምስማዕ ይብለና። ምስማዕ ድማ ብቃል ክርስቶስ እዩ ይብለና መጽሓፍ ቅዱስ ማለት እዩ። ኣምላኽ ይመስገን። ተቐዳማይ ስጉምቲ ምስማዕ እዩ። ሰብ ግን ገዛ እዛ ዓለም እዚኣ ሓደ ነቲ ዝንገር ወንጌል ከይስተውዕሎ ምእንቲ ኣእምሮኡ እንታይ ገይርዎ ይብለና? ኣዒርዎ ይብለና። 1 ቆሮንቶስ 4፣ 3፣ 4 ኣለና ማለት እዩ። ኣምላኽ እዛ ዓለም እዚኣ ንሓሳብቶም ዘይኣምኑ እንታይ ገብሮ ይብለና? ኣዕሮ ይብለና። ስለዚ እቲ ወንጌል ኣባታቶም ስውር ኮይኑ ይብሉ። ንኸይርድኦ ንሰብ ኣእምሮኡ ዘጸልምት ሰይጣን ጸላኢ ኣሎ ማለት እዩ። ስለምንታይ እንተኢልና ሓንሳብ ካብ ሓቂ ኣውፂኡ ናብ ሓሶት ስለ ዝወሰዶ ኣብቲ ናይ ሓሶት ህይወት እናታለለ ከንብሮ እዩ ዝደሊ። ሓደ ካብቲ ዲያብሎስ ተባሂሉ ተገሊጹ ዘሎ ሽሙ ናይ ምትላል ባህርያቱ ንባህሪኡ ዝገልጽ ስለ ዝኾነ ማለት እዩ። ስለዚ እዚኦም ውሉድ ኣብርሃም ብግብሮም እዮም ክልለዩ ዝግብኦም ነይሩ። ግን ኣጋጣሚ ኮይኑ ግብሮም ካልእ፣ ባህሪኦም፣ ዘረብኦም ከዓ ካልእ። ውሉድ ኣብርሃም ኢና ይብሉ፣ ግን ኣብ ግብሪ ኣብርሃም ኣይገብሩን እዮም። ኣብርሃም ካልእ እንታይ እዩ ገይሩ እንድሕር ኢልና፣ ኣብርሃም ደኣ ሓደ ግዜ ሓዉ ተማሪኹ ምስ ረኣዮ ከይዱ ንሓዉ ሓራ ኣውፂዎ። ኣብርሃም ምርኮ ማሪኹ ምስ መፀ ካብቲ ናይ ምድሪ ንጉስ፣ ናይ ሶዶም ንጉስ ማለት እዩ፣ ውህበት ገለ ምስ መጻሉ ኢዱ ናብ ኣምላኽ ዘለዓለ ሰብ እዩ። ኣብርሃም ኩሉ ሻዕ ትኹረቱ ናብ ኣምላኽ፣ ንእግዚኣብሔር ዘሐጉሰ ነገር ዝሓስብ ሰብ እዩ። ኣብርሃም እኮ ክብል ይኽእል ነይሩ እኳ እዩ። ሎጥ ኣብኣ ደኣ ይስሓና ሕጂ ሲ። ኣቢኒ እንዲ ባዕሉ ከይዱ ናብ ሶዶም ከይዱ፣ ይስሓና ደኣ ገለ መለ ኢሉ እኮ ይገደፎን። ክብል ግን ይኽእል ነይሩ እዩ። ኣብርሃም ግብሩ ጥዑይ እዩ፣ ንእግዚኣብሔር ባህ ዘብል ግብሪ እዩ ዘለዎ። ኣብርሃም መጽሓፍ ኣይነበሮን። ኣብርሃም መጽሓፍ ቅዱስ ኣይነበሮን ኣብ ኢዱ። እግዚኣብሔር እንዳመጸ በብእዋኑ እግዚኣብሔር የዛርቦ ነይሩ። እግዚኣብሔር ተስፋታት የሐድሶ ነይሩ። ምስ ኣምላኽ ምምልላስ እንታይ ማለት ምዃኑ ብናይ ህይወት ተመክሮ ከም መንገዲ እዩ ተመላሊስዎ ኣብርሃም። ከይድዎ እዩ ነቲ ናይ እምነት መንገዲ። ኣሜን። ኣብዚ ጥራሕ ኣይኮነን ፈሊጥዎ። ኣብዚ መዓት ጥቕሲ ሒዝካ እቲ ጥቕሲ እንድሕር ኣብ ህይወትካ ዘይትነብሮ፣ ኣብኡ እንድሕር ዘይትመላለስ እንድሕር ኮንካ ካብዚኦም ወላ ሓንቲ ኣይትሓይሽን ኢኻ። ሶሪ። ምንም ኣይንሓይሽን ኢና ማለት እዩ። ነቲ ቃል እንድሕር ኣብኡ እንድሕር ደይንመላለስ፣ ኣብኡ እንድሕር ደይንስጉም እንድሕር ኮይና፣ ከምቲ ቃል ዝብሎ ዘይንገብር፣ ንቃል ኣምላኽ ክንገብር ብጣዕሚ ንጥንቀቕ ሰባት እንድሕር ዘይኮንና፣ ብጣዕሚ ከምዚኣቶም ግብርና ካልእ ክዛረብ ይኽእል እዩ ማለት እዩ። ስለዚ ግብሪ ኣብርሃም ምገበርኩም ነይርኩም። ሕጂ ግና ንዓይ ካብ ኣምላኽ ዝሰማዕኽዎ ሓቂ ንዝነገርኩኹም ሰብኣይ ክትቀትሉኒ ትደልዩ ኣለኹም። ኣብርሃም ከምዚ ኣይገበረን። ይሲ ኣብርሃም ቀታሊ ኣይኮነን። ኣብርሃም ናይ ምቕታል ዝበሃል ነገር የብሉ። ድማ ነቶም ኣብ ርሑቕ ዘለና ማለት እዩ። ንኣምላኽ ኣቦታትና፣ ናይ ኣቦታትና መገዲ ሒዝና ኣለና ንብል። ብስም ሃይማኖት፣ ሃይማኖት ባይ ዘ ወይ ንሰብ ዋላ ክሳዕ ምቕታል እዩ ዝወስደካ። ኣይሁዳውያን ከምኡ ገይሮም እዮም። ነቶም ደቀ መዛሙርቲ እስጢፋኖስ ዝበሃል ሰብ ብናይ ሃይማኖቶም ቅንዓት ተበጊሶም ቀቲሎሞ። ክቀትልዎ ከለዉ እኳ ንዕኦም ንምቕታል ሕጋውነት ዘልብስ ዓይነት ጥቕሲ እኳ እንተጠቐሱ፣ ንስም ኣምላኽ ክጸርፍ፣ ነዛ ቤተ መቕደስ እዚኣ ክጸርፍ፣ ሕጂ ንስም እግዚኣብሔር ኣምላኽካ ዝጸረፈ ከዓኒ ድብል ኣብ ዘሌዋውያን እውን ስለ ዘሎ፣ ምዕራፍ 24። ስለዚ ዝጥቀስ ጥቕሲ ጠቓቒሶም እዮም ክቐትልዎ ደልዮም። ግን እቲ ሞቲቭ ናይ መቕተሊኦም እንታይ እዩ እንድሕር ኢልና ግና፣ ሞቲቭ ናይ መቕተሊኦም ግን ሃይማኖትና ተደፊሩ ብምባል እዮም እምበር፣ ኣምላኽ ተደፊሩ ኢሎም ኣይኮኑን። ንእስጢፋኖስ ዋላ ሓንቲ ንእግዚኣብሔር ክብድል ዋላ ሓንቲ ኣይረኸብሉን እኮ። ተግባሩ ዝገብሮ ዝነበረ ትምህርትን ተኣምራትን ብናይ መንፈስ ቅዱስ ሓይሊ ንሰባት ሓራ ምውፃእ ዝገብሮ ዝነበረ ንዓታቶም ዋላ ሓንቲ ኣይጎድኦምን፣ ግን ንሳቶም ሃይማኖቶም ዝድፈር ዘሎ፣ ካልእ ትምህርቲ ኣብ ኢየሩሳሌም ዝስፋሕፋሕ ዘሎ ኮይኑ ስለ ዝተረድኦም፣ ነሰብ እንታይ ገይሮሞ? ቀቲሎሞ። ስለዚ እዞም ሰባት እዚኣቶም ናይ ምቕታል ነገር ዘለዎም ሰባት እዮም። ኣብርሃም ግን ቀታሊ ኣይኮነን ኢልዎም የሱስ። ምቕታል ዝብል ሓሳብ መሰረቱ መዓስ ጀሚሩ እንድሕር ኢልና፣ ሰይጣን ንኣዳምን ንሄዋን ካብቲ ናይ እግዚኣብሔር ሓሳብ ምስ ኣውፅኦም፣ ካብ ሓቂ ኣውፂኡ ኣብ ሓሶት ከንብሮ ምስ ጀመረ፣ እቲ ዓቢ ሓዉ ነቲ ንእሽቶ ሓዉ ቀቲልዎ፣ ቃየል ንኣቤል ቀቲልዎ ብለካ። ምቕታል ዝበሃል ነገር ኣብኡ እዩ ዝጅምር ማለት እዩ። ስለዚ ናይ ሰይጣን እንታይ ዝበሃል እዩ? ሰይጣን ሓደ ካብቲ መለለዩ ቀታሊ ይብለና መጽሓፍ ቅዱስ። ክትቀትሉ ይደልዩ ኣለኹም፣ ኣብርሃም ከምዚ ኣይገበረን፣ ኣብርሃም ቀታሊ ኣይኮነን ይብሎም ኣሎ የሱስ ክርስቶስ። ሕጂ ኣብ ዘመንና መጽሓፍ ቅዱስ ክነግረና ከሎ እንታይ ይብለና? ሓደ ንኣምላኽ ኣፍቅሮ እየ ዝብል፣ ንሓዉ ግን ዝጸልእ፣ ንሱ እንታይ እዩ ዝብሎ? ሳይለንሰር ገይሩ ዝቐትል ማለት እዩ። ሕጂ ነዚኦም ኣብዚኣ ዘለዉ መራሕቲ ሃይማኖት ንዖም ጥራይ ኣናኢስና ገለ ክንከይድ ኣይኮነን ኣብዚ ኮፍ ኢልና ዘለና ማለት እዩ። ንሕና ከማታቶም ኮይና ከይንርከብ። So sad። ብጣዕሚ ብናይ ጽልኢ ነገር ተለዊስካ ከለኻ ከመይ ጌርካ ኢኻ ንእግዚኣብሔር ስሙ ክትጽውዖ? ከመይ ጌርካ ኢኻ ተገልግል? ከመይ ጌርካ ኢኻ ኣነ መንፈሳዊ እየ እንዳበልካ ትኸይድ ማለት? ሃው? ሃው? ከመይ ኢለ መጻልካ? ኮፍ ኢኻ ትብል። ትሓዝን እያ፣ ኮፍ ኢኻ ትብል። ወይ ሌት ኢት ጎ ክትብል ኣለካ፣ ክትገድፎ ኣለካ። እንድሕር ጸልኢ እንድሕር ገድፈካ፣ ክትገድፎ እንድሕር ዘይመረጽካ፣ ኣክቹዋሊ እስኳ ምገደፈካ። ሽግር ዘይምግዳፍ ካባና እዩ። ክትገድፎ እንድሕር ዘይመረጽካ ግን ኢዝ ቤተር ኮፍ ትብል። ስለምንታይ በሉኒ? እግዚኣብሔር ካብ ፍቕሪ ወጻኢ ኣይርከብን እዩ። ካብ ፍቕሪ ወጻኢ መን እዩ ዝርከብ መስለኩም? እስከ ሰይጣን በሉ። ብሽም የሱስ ክትብሎ ኢኹም ሕጂ ነዚ። ካብ ፍቕሪ ወጻኢ ሰይጣን እዩ ዝርከብ። ካብታ ኪንግደም፣ ካብታ ናይ ፍቕሪ መንግስቲ ወጺኻ ኣለኻ ማለት እዩ። ሕጊ ክርስቶስ ናይ ፍቕሪ ሕጊ እዩ። መጽሓፍ ቅዱስ ከምኡ እዩ ዝብለና ማለት እዩ። ስለዚ ኢልዎም፣ ኣብርሃም ከምዚ ገበረን፣ ንስኻትኩምሲ ግብሪ ኣቦኹም ደኣ ትገብሩ ኣለኹም በሎም። ንሳቶም፣ ንሕናስ ካብ ምንዝርና ኣይተወለድናን፣ ሓደ ኣቦ ኣለና፣ ንሱ ኸኣ ኣምላኽ ኢሎም። ኢየሱስ ገሪሙ፣ ንሱ ኸኣ ወዲ ኣምላኽ እዩ፣ ኣምላኽ እዩ። እሞ ኣነ ካብ ኣምላኽ እየ ዝወጻኹን ዝመጻኹን፣ ንስኻትኩም ከኣ ውሉድ ኣምላኽ ኢና ትብሉኒ ኣለኹም። ክልተ ኣሕዋት ካብ ሓደ ኣቦ እንድሕር መጺኦም፣ ከመይ ገይሮም እዮም ዘይፋለጡ? ብጣዕሚ ትገርም ኢልዎ። ኣነ ካብ ኣምላኽ እየ ዝወጻኹን ዝመጻኹን። ከመይ ጌርኩም ኢኹም ንስኹም ኣምላኽ ኣቦና እዩ ትብሉኒ ዘለኹም? ኣክቹዋሊ ደቂ እስራኤል፣ እግዚኣብሔር እዚ ኩሉ ሓዚሉ፣ ሓንጊሩ፣ ኣብ ምድረ በዳ መጊቡ፣ ምስኡ ተኸናኺንዎም፣ ኣንቢርዎም ገለሲ ኣብ ኢሳያስ 63 ከይዱ እንታይ ይብል? እቶም ውሉድ ዘይእዙዛት ስለ ዝኾኑ ጠሊሞምኒ ኢልዎ። ብኢሳያስ ገይሩ ምዕራፍ 63 ጥቕሲ 10 ማለት እዩ። ድሓር ንሳቶም ግን እንታይ እዮም ግን ድብሉ ሰም? ወኣምላኽ ይብልዎ። ንስኻ ኢኻ ኣቦና፣ ኣብርሃም ኣይፈልጠናን፣ ያዕቆብ እውን ኣየለልየናን ይብልዎ። ጽቡቕ። ጽቡቕ ኣምላኽ ኣቦና ምባል ብኣፍ፣ ግን እቲ ብግብሪ ግን ንእግዚኣብሔር ምጥላም ከ ኣሎ። ኣብርሃም እኳ ክንደየናይ ከየለልየና፣ ግን ኣምላኽ ንስኻ ኢኻ ኣቦና፣ ንስኻ ኢኻ ምሳና ዘለኻ። ኣብርሃም ቅድሚ ይኸይዱ እዮም ዝብሎ ዘለዉ እኮ። ሕጂ ምሳና ዘለኻ ንስኻ ኢኻ። ጽቡቕ። ኣምላኽ ምሳና ኣሎ፣ ኣምላኽ ኣቦና እዩ ምባል ሰናይ። ግን ኣምላኽ ኣቦኻ እንድሕር ኮይኑ፣ ግብሪ ኣቦኻ ትገብር። እግዚኣብሔር ኣይትቕተል ኢሉ ትእዛዝ ዝኣዘዘ ኣምላኽ እዩ። ብዝኾነ ይኹን መንገዲ፣ እንተ ብስጋ፣ እንተ ብመንፈስ፣ ኣብ ናይ ምቕታል መስርሕ እንድሕር ተዋፊርካ ኣለኻ ኾንካ፣ ኣምላኽ ኣቦኻ ከም ዘይኮነ ባዕልኻ ትርእዮ ኣለኻ ማለት እዩ። ግብርኻ ይዛረብ ኣሎ። ስለዚ ግብርኻ ካልእ ኣቦ ኣዶፕት ጌርካ ኣሎ ማለት እዩ። የሕዝን። እንታይ ደኣ እሞ ክንብሎ ደኣ? ኣብቲ መንፈሳዊ ዓለም ከምኡ የለኒ፣ ግን እቲ ግብሪ ግን በቃ ሰይጣን ተኻሪካ ኣሎ ማለት እዩ። ኢልዎም። ኣብ ጥቕሲ 42 የሱስ በሎም፣ "ኣነ ካብ ኣምላኽ እየ ዝወጻኹን ዝመጻኹን እሞ ንሱ ደኣ ልኢኹኒ እምበር ባዕለይ ኣይመጻኹን። ስለዚ ኣቦኹም ኣምላኽ እንተዝኸውንሲ ንዓይ መፍቀርኩምኒ ነይርኩም።" ኣምላኽ ኣቦኡ ዝኾነ ሰብ ናይ ፍቕሪ ሰብ እዩ ዝኸውን። እስከ ኣሜን በሉ። እግዚኣብሔር ኣቦ እዩ እስከ በሉ። እዚ ብመንፈሳዊ ትውልዲ እየ ረኺበዮ። ብግብረይ ግን ብፍቕሪ ክነብር ግዴታ ኣለኒ። ኣሜን። ንዓይ መፍቀርኩምኒ ኢሉ። የሱስ ዘፍቅረኒ እንተሎ እንታይ ይግበር ኢሉ? ትእዛዛተይ እንታይ ይግበር? ይሓሉ ኢሉ። ድማ ኣብ ቀዳማይ ዮሃንስ ምዕራፍ 3 ካብ ጥቕሲ 3 ክሳብ 5 ክዛረበና ከሎ ከምኡ ኢሉ ከዓኒ ንዓይ ደግመልና ዮሃንስ ኣብኡ ኸ እንታይ እዩ ድብል? ነቦ ዘፍቅሮስ ነቲ ውሉድ ከዓ እንታይ ይገብሮ እዩ ድብል? የፍቅሮ ይብለና ማለት እዩ። ንየሱስ ተፍቅር ብመዝሙር ጥራሕ ኣይኮነን ንየሱስ ፍቕርና ንገልጸሉ። ኣክቹዋሊ ንሱ እቲ ዝተሓተ ፓርቲ እዩ ማለት እዩ። ንየሱስ ተፍቅሮ ከም ተፍቅሮ ትገልጸሉ ንሱ ተግባርካ፣ ስጉምታትካ፣ ሓሳባት ልብኻ፣ ሃቐናኻ ክርኢ ይደሊ። ኣብኡ ናይ ፍቕሪ ነገር ክርኢ ይደሊ። ኣሜን። ኣብኡ እንድሕር ሕርኽርኽ ክብለና ኣሎ ኮይኑ we better take time። ጎይታ ተቆጻጸርኒ ንብሎ ማለት እዩ። ጎይታ ሓዘኒ፣ ካብዛ ናይ ፍቕሪ ዞን ክወፅእ ኣይደልን እየ ክንብል ኣለና ማለት እዩ። ኣምላኽ ይመስገን። ኣይንልመዶ ናይ ሃይማኖት ህይወት ኣይንልመዶ። ጴንጤ ኮንካ እውን ሃይማኖተኛ ክትከውን ትኽእል ኢኻ። ሃይማኖት ዝስፋሕፍሓሉ ዘሎ ሰዓት ኢና ዘለና ሕጂ። እቲ ፍርሃት ኣምላኽ ዝበሃል፣ ሓቂ ዝበሃል፣ እምነት ዝበሃል፣ በቃ ኢንተግሪቲ ዝበሃል ገለመለ ጠፊኡ፣ ግን ስርዓታት ዝበሃል ትሰብኽ፣ ባድላ ትገብር፣ ከረባታ ትገብር፣ ገለመለ ገለ ገለ መግለጺ ጴንጤነት ገለ ኖ፣ እሱ ይኮነን። እሱ ይኮነን እቲ ህይወት። እቲ ህይወት ኣብ ሓቂ ምጽናዕ፣ ንኣምላኽ ምፍቃር፣ ንወዲ ኣምላኽ ምፍቃር፣ ንኣምላኽ ከም ተፍቅሮ ቃሉ ብምእዛዝ ምርኣይ፣ ንሓውኻ ምፍቃር፣ ንሓውኻ ብጽልኢ ዘይምቕታል፣ ሓውኻ በዲልካ ምምሓር። እዚ እቲ መንፈሳዊ ባህርያትና ክረአ ዘሎ። ውሉድ ኣምላኽ በዚኦም ዝግለጹ። መጽሓፍ ቅዱስ ነግረና ከሎ ከም ፍቑራት ውሉድ ኣምላኽ ኮንኩምሲ ሰዓብቲ ኣምላኽ ኩኑ ብለና ማለት እዩ። ሰብ ኣብ ዝሰዓበሉ ዘሎ ሰዓት ኢና በፂሕና ዘለና። ብጣዕሚ ነፍርሕ ዘበን ኣሕዋተይ። ኣነ ብጣዕሚ ብጣዕሚ እየ ደፍራሕኒ ማለት እዩ። ሰብ ዝሰዓበሉ ሰዓት በፂሕና ኣለና ማለት። ኣባና ድሕር ከምዚ ኮይኑ ኣብ ደቅና እንታይ ክኸውን ኢኻ ትብል? እ? ግርም ይብለካ ማለት እዩ። ስለዚ ይብሎም ኣሎ የሱስ፣ "መፍቀርኩምኒ ነይርኩም፣ ስለምንታይ ኢኹም ከ ዘይተስተውዕሉ? ቃለይ ክትሰምዑ ስለ ዘይኮነልኩም።" እታ ዘይኮነልኩም ትብል ዘላ ቃል ድሌት እውን ስለ ዘይብልኩም እንተለያ ተስምዕ። ኢንተረስት የብሎም፣ ኢንተረስት የብሎም፣ ድሌት የብሎም። በቃ ልቦም ኣይተዋሃበን ንየሱስ። ይሰምዕዎም ዘረቡ ገለ ከምኡ ገይሩ ዝተዛረበ ሰብ እኮ የለን ገለ መለ ብሉ። መደነቕ እዩ፣ ሓቢም ጽዮስ ትምህርቲ እዚ ገለ መለ ብሉ። ኣፕሪሼት ይገብርዎ፣ ግን ኣብ ልቦም ጠላሕ ኣይብሎም፣ ኣየእትውዎን እዮም። ናይ ምስማዕ ብውሽጢ እዩ፣ በዚ ይኮነን። ስለዚ ክትሰምዑ ስለ ዘይኮነልኩም ይብሎም የሱስ። ድሌት እውን ናቶም ድሌት ናቶም ፍቓድ ኢንቮልቭ ኣይገበረን ኣብቲ ናይ ቃል ክርስቶስ ናይ ምስማዕ እምበር ሓራ መውፅኦም ነይሩ። እቲ ሓቂ ሓራ መውፅኦም ነይሩ። ትፈልጡ ኢኹም እሽ? ብኻልእ ኣዘራርባ እዝኖም ደስ ዘዝብሎ ጥራሕ እዮም ዝሰምዑሉ። ካብ የምፂናዮ ምዕራፍ 6 እንድሕር መለስ ኢልና ርኢናዮ፣ መዓት ህዝቢ ስዕቦ ነይሩ ንየሱስ። 5,000 ህዝቢ መጊብዎም፣ ዓሳን ገለመለን ገይሩ ብጣዕሚ ቡፌ ኣብሊዕዎም ገለ በቃ መንዚዖም ከንግስዎ ደልዮም። እዚ ዳ ኩሉ ሻዕ ምግቢ እንዳባረኸ ደብልዓና ንጉስና ንግበሮ። ጥሜት ዝበሃል የለን። ኩሉ ሻዕ ንዑ ነንግሶ እንዳባረኸ ከብልዓና ከይሰርሑ ማለት እዩ። ሃራ ኢሎም የሱስ እሞ ኢሎም እዚ ሓላፊ ብልዒ እዮም። ዘይሓልፍ ብልዒ ግበሩ። ዘይሓልፍ ብልዒ፣ ካብ ሰማይ ዝወረደ እንጌራ ህይወት ኣነ እየ። ብልዑኒ ስተይ ንብሎም ዝጀመረ፣ ዓዲ ፋሕ ኢላ። እዚ ደሙ ከስትየና ንዓና፣ ስጋ ከብልዓና ገዲፎም ከይዶም ለካ። ንዖም ባህሪ ይብሎም ነገር ክሰምዑ ሬዲ ዘይኮኑ ሰባት እዮም ነይሮም። ንስኻ ኸ ከመይ ኢኻ? እ? ኮሪኻ ዲኻ ትኸይድ እንድሕር? እዝንኻ ባህሪ ይብሎ ተሰሚዕካ ኮሪኻ ዶ ትኸይድ ዋላስ? ናብ ምጥዓስ፣ ናብ ምንሳሕ፣ ናብ ምምላስ ይወስደካ። ትማሊ ኣብቲ ዝነበረና ኣኼባ ንዛረብ ነርና። ስለምንታይ እዮም ናይ ሎሚ ኣገልገልቲ ዘይገንሑ ድብል ሕቶ ነይሩ ማለት እዩ። ኣብቲ ናይ ሆምሴል ክትዛረብሉ እንዲኹም ኣብኡ ንዛረብ ነርና። ስለምንታይ እዮም ዘይገንሑ ድብል ሓሳብ። ሓደ ካብቲ ዝረኸብናዮ ብጣዕሚ ደስ ሓቐካ፣ እንድሕር ገኒሖም ኩሉ እቲ ሰብ ተሲኡ ክወፅእ እዩ። ነቶም ዝተረፉ እውን ንስኹም እውን ክትከዱ ትደልዩ ዲኹም ትብል ጥቕሲ ክትውስኸሎም ሽዑ። ኖ፣ ንሕናስ የሱስ ንሱ ህይወት ምዃኑ ኣሚንና ፈሊጥና ኢና ኣብዚ ዘለና፣ ኣይንኸይድን ኢና። ከምኡ ኢሎም ጠጠው ክብሉ ኣለዎም ማለት እዩ። ኦኬ። ንስኻትኩም ኢልዎም፣ ካብቲ ኣቦኹም ዲያብሎስ ኢኹም። እታ ትምኒት ኣቦኹም ክትገብሩ ትደልዩ ኣለኹም። ንሱ ካብ መጀመርታ ቀታሊ ነፍሲ እዩ። ሓቂ ኣብኡ ስለ ዘየልዎ ኣብ ሓቂ ኣይጸንዐን። ሓሶት ክዛረብ ከሎ ካብ ርእሱ እዩ ዝዛረብ። ሓሳዊ እዩ እሞ ንሓሶት እውን ኣቦ እዩ። ኣቦኦም ከፍልጦም ጀሚሩ የሱስ። ሕጂ ሰብ ሎሚ ውሉድ ኣምላኽ እንድሕር ደይኮንካ፣ ውሉድ ሰይጣን ኢኻ እንተኢልካ፣ ሴፍ ኣልዒሉ እዩ ዝመጻካ። ከመይ ጌርካ ንዓይ ከም ዝገርም፣ ከመይ ጌርካ ትዘናጥለኒ? የሱስ እዩ ከምኡ ዝብል ዘሎ። ንክርስቶስ ብምቕባል መንፈሳዊ ትውልዲ ዘይረኸብካ ከም ኒቆዲሞስ ማለት እዩ። ውሉድ ሰይጣን ኢኻ ዘለኻ። ብኻልእ ኣዘራርባ ሰይጣን እቲ ውሉድ ንብሎ ዘለና ኮ ነቲ መንፈሳዊ ስታተስ እዩ። ነቲ መንፈሳዊ መንነት እዩ። ኣዳምን ሄዋንን ምስ ኣምላኽ ነይሮም፣ ፍጡራት ኣምላኽ ነይሮም፣ ኣብ ክብሪ ኣምላኽ ነብሩ ነይሮም። ሓሶት ምስ ተቐበሉ ኣይትሞቱን ኢኹም ዝብል ቃል ምስ ኣመኑ ማለት እዩ። እግዚኣብሔር ክትሞቱ ኢኹም፣ ካብዚኣ ምስ በልዑ ክትሞቱ ኢኹም፣ ስለዚ ከይትበልዑ ኢልዎም። ኣሚኖም ምስ ኣምላኽ ነብሩ ነይሮም። ሓቂ እያ እሳ። ሓሶት ከኣ ኣይክትሞቱን ኢኹም፣ ሓሶት እዩ። ኣምላኽ ከምኡ ዝብለኩም ዘሎ ስኢሉ እዩ፣ በቃ ከም ኣምላኽ ከይትኾኑ፣ ኣዒንትኹም ከይክፈት፣ ገለ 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 በቃ ምግላጽ ከይትረኽቡ ገለ መለ ኢልዎም ማለት እዩ። ኣታሊልዎም። ሕራይ ኢሎም ካልእ ሓሶት ተቐቢሎሞ። ብድሕሪኡ እንታይ ኮይኖም? ናይ ሰይጣን ኮይኖም። ብድሕሪኡ ኣባታቶም ዝገብር መን ኮይኑ? ሰይጣን። ዝገብሮ ግብሪ ናይ መን መግለጺ ኮይኑ? ናይ ሰይጣን። ንኣብነት እሱ ካብ መጀመርታ ቀታሊ ነፍሲ ኢልዎ። ነፍሲ ቀትል ከሎ ርኢና ኣለና ማለት። ካብ ሓንቲ ስድራ ቤት ንዝወፁ ሰባት ካልእ ብዙሕ ሰብ ከማን ዘየለ ማለት እዩ። ቃየል ንኣቤል ክቐትሎ ከሎስ ኣነ ትገርመንስ ኣልተርናቲቭ ካልእ ሓዊ ከማን እኮ የብሉ። በቃ ንኣቤል ቀቲለስ ድሓን ምስ ሳሚ ሓወይ ክኸውን እየ ገለ መለ እኮ የብሉን እኮ። ካልእ ሰብ እኮ የለን። ሓደ ሓዊ ነይሩ፣ ኣንቂርዎ ንዑ። ሰይጣን። ስለዚ ብሎም ኣነ የሱስ፣ ንስኹም ካብ ኣቦኹም ካብ ዲያብሎስ ኢኹም። ዝክርኒ ኢና ዮሃንስ መጥምቕ ዋላ ከምዚ ዓይነት ቃላት ጥቀም ነይሩ ምሽ? ኣቱም ውሉድ እንታይ ኢልዎም? ተመን ኢልዎም። ውሉዳት ማን ኢልዎም? ካብቲ ዝመጽእ ቁጥዓ ከም ትድሕኑ ከ መን ነጊሩኩም? ስለዚ እምበኣር ንንስሓ ዝበቅዕ ግብሪ ግበሩ። ምንስሓኹም ዘይተርፈኩም፣ መጺኹም ኣብ ሩባ ዮርዳኖስ ናይ ጥምቀት፣ ናይ ንስሓ ጥምቀት ምጥማቕኩም ዘይተርፈኩም፣ ግብርኹም ከኣ ይዛረብ። ስለዚ እንታይ ንገር? ንኩሎም ግብርኹም ቀይሩ ኢልዎም። ስሱዕ ዲኻ? እወ፣ ደሞዝካ ኣኽለካ። ዓማጺ ዲኻ? ምዕማጽ ሕደግ። ብሓሶት ትኸስስ ዲኻ? ብሓሶት ኣይትኽሰሱ። ገለ እናበለ ንኩሎም ተዛሪቦም ማለት እዩ። ብዙሕ ጨርቂ ይደለካ? እወ፣ ነቲ ዘይብሉ ምቐሎ። ኣርማድዮ ብጨርቂ ዲኻ መሊእካ ደለኻ? እወ፣ ኣብቲ ኣለዉ ዕሩቓት ሃቦም። ይብሎም ነይሩ። ኣብኡ ግን ነቶም ኣይሁዳውያን ውሉድ እቲ መንደላይ ተመን ኢልዎ። ውሉድ ሰይጣን እዩ ዝብሎም ዘሎ ብኻልእ ኣዘራርባ ማለት እዩ። ኣብ ሓድሽ ኪዳን ኣብ ወንጌላት ብዙሕ ግዜ ዋላ የሱስ ከምኡ ተጠቒሙሎ ማለት እዩ። ኣብዚ ኸዓ ሕጂ ኣግሂዱ ብሎም ኣሎ ነዞም ሰባት እዚኣቶም፣ ንስኻትኩም ካብ ኣቦኹም ካብ ዲያብሎስ ኢኹም። ንሳቶም ደቂ ኣብርሃም ኢና ኢሎም እዮም ዝሓስቡ። ንሳቶም በቃ ኣብ ትኽክለኛ መንገዲ ኣለና፣ ብዘይካና መን ኣሎ ንኣምላኽ ዝፈልጥ እዮም ዝብሉ ዘለዉ። ግን ንሳቶም ንኣምላኽ ኣብርሃም ኣይፈለጥዎን። ንኣምላኽ ኣቦታቶም ዘይፈለጡ ሰባት እዮም ነይሮም። ሕጂ እውን ከምኡ ብዙሕ ሰብ ኣሎ ንኣምላኽ ኣቦታቱ ዘይፈልጥ። በዚ ምኽንያት ኢኻ ኣንታ ወለዶ ንኣምላኽ ኣቦታትካ ፍለጦ ድብል ዘለኹ ማለት እዩ። ንእግዚኣብሔር ምፍላጥ ከም ቃሉ ምንባር እዩ። ከም ቃሉ ምንባር እዩ። ከም ቃሉ ምንባር። ስለዚ ኣብ ደገ ዘለኻ ከም ቃል ኣምላኽ ምንባር እንድሕር ተሳኢንካ፣ ብገዛእ ሓይልኻ ከም ቃል ኣምላኽ ክትነብር ስለ ዘይከኣለካ፣ ናብቲ ናይ እግዚኣብሔር ጸጋ ዝተገልጸሉ ናብ ናይ ክርስቶስ መስቀል ምምጻእ ከድልየካ እዩ ማለት እዩ። ኣብ ውሽጢ ዘለኻ ድማ ሓቂ ተገሊጽልካ፣ ግን ንሓቂ ብተፈላለየ መገዲ ማለት እዩ እንዳቃጠንካ እንድሕር ከም ሓቂ ምንባር እንድሕር ተሳኢንካ፣ ምምላስ ዘድልየካ። ክሊር። ናብታ ቀዳመይቲ ፍቕርኻ ተመለስ እዩ ናይ እግዚኣብሔር ቃል ዝብል። ትምለስ። እስከ ኣሜን በሉ። ክምለስ እየ ከዓ በሉ። ኣነ ብዚ ኢለ ለፊፈ ከይደ ኣይኮንኩን መፅየ ዘለኹ። I want change። ክትልወጥ እየ ደሊ ዘለኹ። ኣሜን። ለውጢ ክህሉ፣ ኣብ ማእኸልና ፍቕሪ ክኸውን፣ ኣብ ማእኸልና ምትሕልላይ ክኸውን፣ ኣብ ማእኸልና ለውሃት ክኸውን፣ ኣብ ማእኸልና ሕድገት ክኸውን፣ ኣብ ማእኸልና ይቕሬታ ክኸውን። ሲልካ ተኣሳሲርካ ገለ መለ ሃሌሉያ እንዳበልካ ይክየድኒ ኣሕዋተይ። ከማ እንታይ ዓይነት፣ ንሕና ንሃይማኖት ኣይኮና መፂና። ከምኡ ደኣ ነይርና ድዩ ሃይማኖት ደኣ መፍቲ ድላይና እናገበርና ከማን ማለት እዩ። ምምፃእና ሲ ብለውጢ ክስነይ ኣለዎ። የስሕቐኩም ኣሎ ምሽ? እንዳ ባር እናወዓልና ሃይማኖት ነይርና እዩ። ሰቲ ሓዲርካ በቲ እንዳ ማርያም ትሓልፍ ከለኻ ትሰግድ፣ ኣውፂኻ ቅርሺ ትህብ ገለ፣ ብኣ ጌርካ ይቕሬታ ግበርለይ ዓይነት ትብል ማለት እዩ። እዚ ዓይነት ህይወት ነይርና እኮ ኢና ባዕላና። ካብኡ መፂኻ ትራንስፎርም ዝኾነ ህይወት ኣድልየካ። ብፍቕርኻ ክትልለይ የድልየካ። ምሕረት ምግባር ክትልለይ የድልየካ። ደንጋፀ ምዃን ክትልለይ የድልየካ። ክትድንግፅ የድልየካ ማለት እዩ። ስሱዕ ምዃን ኣየድልየካን እዩ። You are in the kingdom of God። ኣብ ናይ እግዚኣብሔር መንግስቲ ኢኻ ዘለኻ። ሳፊሽንት፣ ኩሉ ነገር ኣለካ። ኣምላኽ መስገን፣ ኣምላኽ ኣለካ። ህይወት ኣለካ። ህይወት ብብልዕን መስተን ኣይኮነትን። መንግስቲ ኣምላኽ ብብልዕን መስተን ኣይኮነትን። ስለዚ ኣማቐልቲ ክንከውን፣ ሓገዝቲ ክንከውን፣ ተሓጋገዝቲ ክንከውን፣ ደገፍቲ ክንከውን ይድልየና ማለት እዩ። ግን ከም ገለ ገይሩ እንድሕር ናይዚ ዓለም እዚኣ ገዛኢ ጃጉ ሰይጣን ማለት እዩ፣ እሱ እንድሕር ከም ገለ ገይሩ በቃ ብዙሕ ኣቃጢንልካ ነቲ ዘለካ ሓቅነት ዝነበረካ ጽኑዕ መርገጺ ግን በቃ ንስኻ እውን ከማታቶም ኮንካ ትርከብ ትኽእል ኢኻ ማለት እዩ። Check yourself. Check yourself. ስለዚ ኢልዎም የሱስ ኣግሂዱ፣ ኣቦኹም ሰይጣን እዩ፣ ኣቦኹም ዲያብሎስ እዩ፣ መታለሊ እዩ፣ ኣታሊሉኩም እዩ። ውሉድ ኣብርሃም ኣይኮንኩምን፣ ውሉድ ኣምላኽ ኣይኮንኩምን፣ ኣቦኹም ኣቦይ ኣይኮነን ኢልዎም ማለት እዩ። ንዓይ ግና ሓቂ ስለ ዝነገርኩ ኣይትኣምኑንን። ካባኻትኩም ከ ብሓጢኣት ዝረትዓኒ መን ኢልዎም? ሓቂ እዩ። መጽሓፍ ቅዱስ ክዛረበና ከሎ የሱስ ክርስቶስ ኣብ ኣፉ እኳ ሓጢኣት ሓሶት ዘይተረኽቦ ይብለና። 2 ጴጥሮስ ምዕራፍ 2:22 ማለት እዩ። ሓቂ እዩ። የሱስ ሓጢኣት ኣይገበረን። በዚ ምኽንያት ድማ እዩ ናይ ሓጢኣትና መተዓረቒ ንጹህ ገንሸል፣ ብቑዕ ገንሸል ክኸውን በቒዑ ማለት እዩ። እግዚኣብሔር ተቐቢልዎ ነቲ ናይ ክርስቶስ መስዋእትነት። ዋይ እንተኢልና ፈጺሙ ሓጢኣት ዝበሃል ኣይገበረን። ብኹሉ ከምዚ ኸማና እተፈተነ እዩ፣ ብሓጢኣት ዘይተሰዓረ ጎይታ እዩ ዘለና። ኣምላኽ ይመስገን። ግብጃ እኮ ተገይሩሉ ነይሩ እዩ። ዓለም ኩላ ጸገም ዝበሃል ኣነ እንደ ዘመሓድራ ክብረታ እንተላይ ክህበካ ሓንቲ ስግደት ጥራይ። ኖ፣ ንእግዚኣብሔር ኣምላኽካ ንዑ ንበይኑ ስገድ። ኣሜን። እስከ ብናይ ዓለም ግብጃ፣ ብናይ ዓለም ግብጃ ንኣምላኸይ ንጹህ ስግደት ካብ ምስጋድ ፈቐቕ ኣይብልኒ፣ ኣይፍለይን እየ እስከ ብሉ። ኣሜን፣ ኣሜን። ንሰይጣን ኖ ስግደት። የስ። መልክዑ ቀያይሩ እዩ ድመጽእ። ከምቲ ዓንተይ ዝብለኩም ዝነበርኩ፣ እቲ በዓል ዝበሃል ኣምላኽ ናይ ሲዶናውያን ሓቒፎም ዝነበሩ እስራኤላውያን ይሕግዝ እዩ፣ ይባርኽ እዩ፣ ከብትኻ የፍርየልካ እዩ፣ ገለመለ ኢሎም እዮም ሓሲቦም ማለት እዩ። ዝናብ የዝንብ እዩ። ዛሳ እኳ ምስ ኤልያስ ገጥሙ ከለዉ፣ "ዝናብ ሃበና፣ ገለመ መልስ" ገለ እናበሉ ማለት እዩ። ብሓዊ መልስ ኣይምለስን እዩ በዓል። ስለዚ መልክዑ ቀይሩ ግን ክመጽእ ይኽእል እዩ ማለት እዩ። እዛ ዝፈከርኩማ ሰሚዕዋ ኣሎ እንድዩ? ሕጂ ውፅእ ክትብሉ ከለኹም ገለ ሒዙ መጻኩም ማለት እዩ። ወይ ብስስዐ ትመስል፣ ወይ ብገለ ትመስል። ስስዐ ኣምልኾ ጣዖት እዩ ምሽ? ሓቀይ ድየ? ከምኡ ድዩ ዝብል መጽሓፍ ቅዱስ? ናትኩም መጽሓፍ ከምኡ ይብል? ኣብታ ግሪክ ከምኡ ድያ ትብል? ኣብታ ዕብራይስጥ። ናይ ሳሚ እያ እዚኣ። ኦኬ። 47። እቲ ካብ ኣምላኽ ዝኾነ ንቓል ኣምላኽ ይሰምዕ እዩ። ንስኻትኩም ግና ካብ ኣምላኽ ኣይኮንኩምን እሞ፣ ስለዚ ኢኹም ዘይትሰምዑ። ኣምልኾ። ኣይሁድ ከኣ ሳምራዊ ምዃንካን ጋኔን እውን ከም ዘለካን ጽቡቕ ዶ ንብላ የሎናን ኢሎሞ ሽዑ። ወይ ብስስዐ ትመስል። ጋኔን የብለይን፣ ትሕስሩኒ ደኣ ኣለኹም ኢልዎም። ደሓር ብዛዕባ ርእሱ ክምስክር ጀሚሩ የሱስ፣ ኣነ ንርእሰይ ክብረት ኣይደልን ኢሎም። ሓደ ካብቲ ካራክተር፣ ሓደ ካብቲ መፍለጢ ኣብታ ግሪክ ክኸውን እያ። ንኣምላኽ ኣቦታቱ ዝፈልጥ ሰብ ንቓል ኣምላኽ ይሰምዕ እዩ። ንኣምላኽ ኣቦታቶም ስለ ዘይፈለጡ፣ ነቲ ኣቦና ዝብሎ ኣብርሃም፣ ነቲ ኣምላኽ ናይ ኣብርሃም ኣይፈለጥዎን፣ ኣይረኸብዎን። ኣብ ዘመን የሱስ ዝነበሩ ሰባት ኣይረኸቡን። መጽሓፍ ቅዱስ ክዛረብ ከሎ፣ ምዕራፍ 1 ዮሃንስ ወንጌል፣ ኣምላኽ የሱስ ንሱ ብርሃን ኮይኑ መጺኡ፣ ናብታ ጸልማት ዓለም መጺኡ፣ ናትኩም መጽሓፍ ዓለም ግን እንታይ ገበረትን እዩ ዝብል? ኣብታ ግሪክ ክኸውን እያ ትብል? ባዕሉ ንዝፈጠራ ዓለም ንፈጣሪያ ጋግያቶ። ዘመነ ግርምቢጥ ይበሃል እዚ። ናይ ሳሚ ንኣምላኽ ፈጣሪኻ ትጋግዮ። እዋ፣ ኩላትና ከምኡ ተጋገና ነርና እንዲና። እዛ ዝፈከርኩማ ሰሚዕዋ ኣሎ እንድዩ? ዕሽነት ንመላለስ ሰባት ሕጂ ውፅእ ክትብሉ ከለኹም ገለ ሒዙ መጻኩም ማለት እዩ። ግና ኸ ኣምላኽ ይመስገን፣ ወይ ብስስዐ ትመስል፣ እግዚኣብሔር ኣምላኽ ወይ ብገለ ትመስል፣ እቲ ሕያውነቱ ፍቕሩ ንሰብ ምስ ተገልጸ፣ ሓቀይ ድየ? ብክርስቶስ ገይሩ ምስ ገለጸልና ኣምላኽ ይመስገን፣ ብምሕዳስ መንፈስ ቅዱስ ተገይርና ኣምላኽ ይመስገን፣ ለዊጥና፣ ሓደሽቲ ውሉድ ገይሩና ኣምላኽ ይመስገን። ካብ ንኣምላኽ ጓኖ ዝነበርና፣ ውሉድ ዲያብሎ ዝነበርና፣ ውሉድ ኣምላኽ ገይርና። ኦኬ። ኣሜን። መሰል ውልድነት ረኺብና ኣምላኽ ይመስገን። ብጎይታና የሱስ ክርስቶስ ገይሩ ኸዓ ንመንፈስ ቅዱስ ኣብ ልዕሌና ኣብዚሑ ኣፍሲስዎ ኣምላኽ ይመስገን። ሰሚዕዋ ኣሎ እንድዩ? ዕሽነት ንመላለስ ሰባት። ኣሜን። ሕጂ ውፅእ ክትብሉ ከለኹም ገለ ሒዙ እምበር ቀደም ማለት እዩ። መገድና ዝሰሓትና ሰባት ነርና። ስለዚ ብሎም ኣሎ፣ ካብ ኣምላኽ ስለ ዘይኮንኩም ቃል ኣምላኽ ክትሰምዑ ኣይኮነልኩምን እዩ፣ ኣይትኽእሉን ኢኹም። ስለዚ ኣምላኽ ኣምላኽኩም ኣይኮነን ምስ በሎም ንየሱስ ክጻረፉ ከይዶም። በቃ ንስኻ ሳምራዊ ኢኻ ኢሎም። እንታይ እዮም ድብልዎ ዘለዉ መስለኩም? ኣይ ቲንክ ጎደሎ መጽሓፍቲ ኢኻ ተንብብ መስለኒ። ሳምራውያን ጎደሎ መጽሓፍቲ እንተን ብሉይ ኪዳን እንተን ገለ እንተን ዝበሃላ ሓሙሽተ ገለ እንድዮም እንታይ ሽሙ ዝገብሩ። ስለዚ ኣይ ቲንክ እዚ ሰብኣይ እዚ ናይ ፍልጠት ጸገም እውን ኣለዎ መስለኒ። ሳምራዊ ከይኮንካ ኣይተርፍን ኢኻ፣ ኣምልኾኻ እውን ጥዑይ ከይኮነ ኣይተርፍን እዩ፣ ሕሙም ከይኮነ ኣይተርፍን እዩ። ስለዚ ሳምራዊ ኢኻ መስለኒ። ከመይ ጌርካ ንዓና እዚ ዝመስል መቕደስ ዘለና፣ ከምዚ ዝመስሉ ፈሪሳውያን ዝበሃሉ ኣገልገልቲ ዘለና፣ ከመይ ዝኣመሰለ ወለል ዝብል ክዳን ዝገብሩ፣ ኣብ ዕዳጋ ሰብ ዝሳለሞም፣ ብጣዕሚ በቃ ደይገብሮ ነገር ደየለ ዝተኸበሩ ሰባት፣ ካብዚ ውፂኻስ ናይ ኣምላኽ ኣይኮንኩን ትብለና? በል ክንነግረካ፣ እስኻ ጋይን ኣለካ ኢሎሞ ንየሱስ። ክሳዕ ክንደይ ዘዕውረካ፣ ክሳዕ ክንደይ ዘዕውረካ። የሱስ ኢልዎም፣ ሽዑ የሱስ፣ ኣነስ ነቦይ ደኣ ኣኽብሮ ኣለኹ እምበር ጋኔንስ የብለይን፣ ንስኻትኩም ግና ተሕስሩኒ ኣለኹም። ሓደ ካብቲ ባህርያት ናይ ውሉድ ኣምላኽ፣ ውሉድ ኣምላኽ፣ የሱስ ወዲ ኣምላኽ እዩ። የሱስ ክብረት ርእሱ ብምድላይ ኣይኮነን ተመላሊሱ። ንስኻ ውሉድ ኣምላኽ ድማ ክብረት ርእስኻ ብምድላይ ክትመላለስ ኣይተጸዋዕኻን። እስከ ኣሜን በሉ። ንሱ መለለይ ናይ መን ይመሲልኩም? ናይ ሰይጣን እዩ። ሰይጣን ካብ መጀመርታ ክብረት ርእሱ ይደሊ ይብሎ የሱስ። ኣብዚ ከምኡ እዩ ዝብለካ ኣብዚ ራእዩ። ኣነ ንርእሰይ ክብረት ኣይደልን እየ፣ እቲ ዝደልን ዝፈርድን ግና ኣሎ። ቃለይ ዝሕሉ እንተሎ ንዘለኣለም ሞት ከም ዘይጥዕም ብሓቂ ብሓቂ እብለኩም ኣለኹ ኢሉ። ኣይሁድ ድማ ጋኔን ከም ዘለካ ሕጂ ፈለጥና፣ ኣብርሃም እኳ ሞይቱ እንዳበሉ ከይዶም ማለት እዩ። ንርእስኻ መን ትገብራ ኣለኻ ክብልዎ ጀሚሮም። የሱስ ኢልዎም፣ ኣነ ርእሰይ እንተ ኣኽበርኩ ክብረተይ ፍረ የብሉን። ዘኽብረንስ እቲ ንስኻትኩም ኣምላኽና እትብልዎ ኣቦይ። ኣምላኽና ይብልዎ፣ ኣምላኾም ኣይኮነን ኢልዎም ኣሎ። ይብልዎ ብኣፎም ቨርባሊ ኣምላኽና ይብልዎ። They claim him ኣምላኽና ይብልዎ። ግን ንየሱስ ኣቦኡ እዩ። ንዓታቶም ኣቦኦም ኣይኮነን፣ ኣምላኽኩም ኣይኮነን ኢልዎም እዩ። ንሱ እዩ ዘኽብረኒ ኢልዎም። እግዚኣብሔር እዩ ዘኽብረካ። መጀመርታ መጀመርታ እግዚኣብሔር ኣኽቢርካ ኣሎ። ኣኽቢርካ ኣሎ ማለት ናብ ክብሩ መሊስካ ኣሎ። ትማሊ ትማሊ ብናይ ምድሪ መግለጺ፣ ናይ ክብሪ መግለጺ ብዙሕ እንድዩ፣ ብዙሕ እዩ። ገሊኡ ብክዳን፣ ገሊኡ ብወርቂ፣ ገሊኡ ብገለ፣ ገሊኡ ብገለ፣ ገሊኡ ብሃብቲ፣ ገሊኡ ብትምህርቲ፣ ብዙሕ ነገር ማለት እዩ። ደሓን ዝርዝርዎ። እቲ ኩሉ ከለና ግን ካብ ክብሪ ኣምላኽ ዝጎደልና ሰባት ነርና። ስለዚ እቲ ቀንዲ ነገር እግዚኣብሔር ናብ ክብሩ መሊስና ኣሎ። ስለዚ ብኻልእ ኣዘራርባ እግዚኣብሔር ኣኽቢርና ኣሎ። እግዚኣብሔር ነቶም ቀደም ዝፈለጦም ጸውዖም፣ ነቶም ጸውዖም ኣጽደቖም ብለና፣ ነቶም ዘጽደቖም ኣኽበሮም። ግን ሕጂ ንምስሊ ወዱ ክመስሉ ግን እንታይ ገበሮም ኣለና? ኣምላኽ ይመስገን መደቦም። That is እቲ ንሕና ክንኮኖ ዝግብኣና ስእሊ ንክርስቶስ ናብ ምምሳል ኢና ክንከይድ። ክብረት ርእስና ብምድላይ ኣብዚ ኣብ ኮምፒቲሽን ኣይንኣቱ ኢና ንሕና። ከምኡ ዓይነት ነገር የለን። ኣብ ክርስትና ክብረት ርእስኻ ምድላይ የለን። ከምኡ የለን። ኣብ ዓለም ከለና ገለ እንድሕር ኢልካ ክብረትካ ሓሉ ገለ መለ ንብል ነርና ምሽ? ኣብዚ ከምኡ የለን። ከምኡ የለን ኣብዚ። እግዚኣብሔር ኣኽቢርካ እዩ፣ ኣምላኽ ይመስገን። ኣሜን። Be satisfied ምስ ናይ እግዚኣብሔር ኣኽቢርካ ዘሎ ክብሪ ብኡ ዕገብ። ካልእ ናይ ሰብ ክብሪ ክትወሳስኽ ገለ መለ ኢልካ ሲ ሰይጣን ከይካረየካ ኢለ። ትሕት ምባል ክሳዕ ትስእን ይወስደካ ማለት እዩ። ፓምፕ ገብረካ። ስለዚ ኢሎሞ እዞም ሰባት እዚኣቶም ንየሱስ ከዋርድዎ ጀሚሮም፣ ከሕስርዎ ጀሚሮም ንየሱስ። የሱስ ኢሎም ኣይደንቀንን ኢልዎም። ምንም ኣይገርመንን እዩ። ተሕሰርኩምኒ ጸገም ዝበሃል የለን። ብመዓልተይ ከኽብረኒ እዩ። ስለዚ ነቦ ሓደ መዓልቲ ኢልዎ ምዕራፍ 17 ኣቦ ኢልዎ ኣብ ምድሪ ዝሃብካኒ ዕዮ ብምዕያይ ኣኽበርኩኻ። ሕጂ ኸዓ እታ ናብቲ ናይ ቀደም ክብሪ እንታይ ግበረኒ ኢሉ ኣኽብረኒ። እግዚኣብሔር ከዓ ካብ ሰማይ መሊሱሉ ብለና መጽሓፍ ቅዱስ። ኣኽቢረዮ ኣለኹ ከኽብሮ እውን እየ ኢልዎ ብለና መጽሓፍ ቅዱስ። ኣሜን ኣሜን። ንየሱስ ክርስቶስ ኣፕሊፍት ገይርዎ እግዚኣብሔር፣ ኤግዛልትድ ገይርዎ፣ ካብ ኩሉ ስም ዝበልጽ ስም ሂብዎ። ኣምላኽ ይመስገን ኣኽቢርዎ። ኣብቲ ናይ ክብሪ ቦታ እዩ ዘሎ ሕጂ የሱስ። ኣብቲ ናይ ሓይሊ ቦታ እዩ ዘሎ የሱስ። ኣሜን ኣሜን። ኣብ የማን ኣምላኽ ኣሎ። ኣምላኽ ይመስገን። ኣብቲ ናይ ስልጣን ቦታ፣ ኣብቲ ናይ ምግዛእ ቦታ ኣሎ። የሱስ እዩ ዝገዝእ ዘሎ ሕጂ። ኣሜን ኣሜን። ንሕና ኸዓ ንየሱስ እንዳተገዛእና ኸዓ ንገዝኦ ኸዓ ኣለና። ኣሜን ኣሜን። እንዳተገዛእኻ ኢኻ ትገዝእ ማለት እዩ። ስለዚ ካብ ኣብርሃም ዶ ትዓቢ ኢኻ ኢሎም ሽዑ ናብ ኣብርሃም ኣምፂኦሞ ማለት እዩ። ኢልዎም ኢየሱስ፣ ኣብርሃም መዓልተይ ክርኢ ተመንዩ ነይሩ ብጣዕሚ ኢሉ። መዓልታተይ ክርኢ ተመነየ፣ ረኣያ እሞ ባህ በሎ ይብለና። ዕብራውያን ምዕራፍ 11 ክነግረና ከሎ 13፣ እቶም ናይ እምነት ጀጋኑ ነቲ ተስፋ ኣማዓድዮም ሪኦሞ ተሳሊሞሞ ከይዶም ብእምነት ሞቱ ይብለና። ኣምላኽ ይመስገን። ብእምነት ጀሚሮም፣ ብእምነት ነቢሮም፣ ብእምነት ሞይቶም። ኣሜን ኣሜን። ክርስትና በሉ እስከ። ምጅማር ጥራይ ኣይኮነን፣ ምቕጻል ድማ እዩ፣ ምንባር ድማ እዩ፣ ምፍጻም ድማ እዩ። ኣሜን ኣሜን። በቃ ጉያኻ ምውዳእ እዩ ክርስትና። ኣምላኽ ይመስገን። ስለዚ ኣሚንካ ትኸይድ። እግዚኣብሔር ይባረኽ። ሃሌሉያ። ኢልዎም የሱስ ሕጂ ኣብ ጥቕሲ 54 ኣይሕዘኩም እየ ብዙሕ። የሱስ ኣነ ርእሰይ እንተኣኽበርኩ ክብረተይ ፍረ የብሉን። ዘኽብረንስ እቲ ንስኻትኩም ኣምላኽና እትብሎ ኣቦይ እዩ። ንስኻትኩም ኣይትፈልጥዎን ኢኹም፣ ኣነ ግና እፈልጦ። እዚኣ እታ ሕመረት የሱስ ከረድኦም ዝደለየ ማለት። ንስኻትኩም ኣይትፈልጥዎን ኢኹም፣ ኣነ ግን እፈልጦ። ኣክቹዋሊ ንዓታቶም ኣይትፈልጥዎን ኢኹም ዝብሎም ዘሎ ቃልን ኣነ እፈልጦ ዝብሎ ዘሎ ቃልን በበይነን ዓይነት ቃላት እየን። እተን ቃላት እቲ እተን ቃላት በበይነን እየን። ኣብ ትግርኛ ኣይትፈልጥዎ ንፈልጦ ሓደ እዩ ዝመስለና ማለት እዩ። ኣብቲ መበቆል እንታይ ዝበሃል ቋንቋ ከይድና እንድሕር ርኢናዮ በበይነን እየን። ንሳቶም ንኣምላኽ ኣይትፈልጥዎን ኢኹም ዝብሎም ዘሎ የሱስ ክርስቶስ በቲ ንእግዚኣብሔር ብምሙካር ንእግዚኣብሔር እትፈልጦ ውሽጣዊ ፍልጠት ኣይትፈልጥዎን ኢኹም። ብኣእምሮ ኢኹም ትፈልጥዎ ግን የስምዕ እቲ ቃል ማለት እዩ። ኣነ ግን ንኣምላኽ ነቦይ እንታይ ኣለኒ ይብል ኣሎ ማለት እዩ? ናይ ቅርበት ዝኾነ ፍልጠት፣ ናይ ተመኩራዊ ዝኾነ ፍልጠት፣ ናይ ንኣምላኽ ብዛዕባኡ ጥራሕ ዘይኮነስ ንኣምላኽ ንባዕሉ ፍልጠት ይፈልጦ እየ፣ ካብኡ እየ መፂአ ይብሎም ኣሎ። ይፈልጦ እየ፣ ይፈልጠኒ እዩ ድማ እዩ። ይፈልጦ እየ፣ ይፈልጠኒ ድማ እዩ። ንሳቶም ግና ንኣምላኽ ንፈልጦ ኢና ይብሉ፣ ግን ኣምላኽ ግን ኣይፈልጦምን እዩ። ኣክቹዋሊ እቲ ናይ ብሓቂ ገዛኦም እውን ኣይፈልጡን እዮም ንሳቶም። ኣነ ግና እፈልጦ፣ ቃል እውን እሕሉ። ሓደ ካብቲ ንእግዚኣብሔር ከም ትፈልጠሉ፣ ርእስኻ እትፍትነሉ፣ ርእስኻ እትፍትሸሉ እንታይ ይመስለኩም ኣሕዋተይ? ንቃል ኣምላኽ ይሕልዎ ኣለኹ ዶ የለኹን? ደድሕሪኹም ፓስተር እንዳኸደ ገለ፣ ሃዋርያ እንዳኸደ ገለ መለ ከታተልኩም ኣየድልየኩምን እዩ እኮ። ሓቂ ኣብ ውሽጥና ኣሎ፣ ኣምላኽ ይመስገን። ሓቂ ኣብ ኢድና ኣሎ፣ እግዚኣብሔር ይመስገን። ንዕኡ ኣብ ኩሉ ናብራና፣ ኣብ ስራሕና፣ ኣብ ሓዳርና፣ ኣብ ናብራና፣ ኣብ ምእታውና፣ ኣብ ምውፃእና፣ ምስ ሰባት ኣብ ዘለና ኢንተራክሽን ኩሉ ተግባራት ናይ ህይወት ንቃል ኣምላኽ ንእዘዝ ኣለና ዶ የለናን? ነፍሲ ወከፍና ይፈልጠኒ ድማ እዩ። ከምኡ ብምግባር ኢኻ ንኣምላኽ እናፈለጥካዮ ትኸይድ። ኣነ ግና እፈልጦ፣ ቃል እውን እሕሉ። ሓደ ካብቲ ስለዚ ኢልዎም፣ 50 ዓመት እኳ ደይገበርካስ ከመይ ጌርካ ኢኻ ኣብርሃም መዓልታትካ ክርኢ ተመንየ ክብልዎ ጀሚሮም። የሱስ ኢልዎም፣ ልክዕ ከምቲ እግዚኣብሔር ንሙሴ ክግለጸሉ ከሎ፣ "እቲ ዘለኹ እየ ዘለኹ" ዝበሎም፣ በቲ መንነት የሱስ ክዛረቦም ጀሚሩ ማለት እዩ። ኣነ ኣብርሃም ከይተወልደ ኣነ ኣለኹ ክብሎም ጀሚሩ። ኣክቹዋሊ ኣብርሃም ኣቦይ ጥራሕ ዘይኮነ ንዓይሲ፣ ኣነ እውን ንኣብርሃም ኣምላኸ እየ ክብሎም ጀሚሩ። ክዕገሱ ኣይከኣሉ። ካብዚ እንታይ ገይሮም ኣለና? እምኒ ኣልዒሎም እንታይ ገብርዎ ደልዮም? ንየሱስ ክርስቶስ እምኒ ኣልዒሎም ክድርብይሉ ደልዮም ኣለና ማለት። የሱስ ብማእኸሎም ወፂኡ ኸይዱ ኣለና። ፈሪሳውያን ንዝገብርዎ ዝነበሩ ነገር ጥቕሲ ኣለዎም። ክፉእ ነገር ንምግባር ጥቕሲ ኣለዎም። ጥቕሲ ነይርዎም። ኣብ ዘሌዋውያን ምዕራፍ 24 15 16 ከምኡ ይብለና ማለት፣ ንስም ኣምላኽካ ንእግዚኣብሔር ኣምላኽካ ዝጸረፈ ሰብ ብምስክር ጥራይ ይኹን ክልተ ወይ ገለ እምበር ኣምጺኻ እንታይ ገሮ ብዳርባ እምኒ ጌርካ ቅተሎ እዩ ድብሎ ማለት። ኣማሳኺርካ ምቕታል እዮም ዝፈልጡ ንሳቶም። ፍቕሪ የብልኩምን ኢልዎም። ንቓለይ ኣይትሰምዑን ኢኹም እንዳበሎም፣ እዚ ኩሉ እንዳበሎም፣ ንኣምላኽ ኣይትፈልጡን ኢኹም፣ ቃሉ ኣይትሕልዉን ኢኹም እንዳበሎም፣ ቃሉ ክትሰምዑ ኣይኮነልኩምን እዩ ዘሎ እንዳበሎም፣ ፋይናሊ እምኒ ኣልዒሎም። ግን እምኒ ከልዕሉ ከለዉ ካልእ ብዙሕ ክሰምዖ ዘይደለዩ መጽሓፍ ቅዱሳዊ ቃል ከሎስ ሓሳቦም ክፍጽሙላ ዝደልዩ ጥቕሲ ይጠቕሱልካ። ኣብ ተመሳሳሊ ዘመን ኣለና ንሕና ኣሕዋተይ። ሰብ ነቲ ክገብሮ ዝደሊ ነገር ሓጢኣት ምዃኑ ዋላ እናፈለጠስ ብጥቕሲ ገይሩ ኣጣቒሱ፣ ኣጻዲቑ፣ ኣመጻዲቑ ክገብረሉ ዓይነት ዝደሊ ዘመን ውሽጢ ኢና ዘለና ማለት። ብጣዕሚ እዩ ደስግኣካ ማለት። ኣክቹዋሊ እዚ ንዛረበሉ ዘለና ንሕና፣ ንስኻትኩም ዕድለኛት ኢኹም፣ ባይ ዘ ወይ፣ you are so lucky። ቃል ኣምላኽ ይንገረኩም ኣሎ። ሎሚ እኮ ቃል ኣምላኽ ዘይንገረሉ፣ ቃል ኣምላኽ ካብ ኣፍ ነቢ ጥራይ ዝዝረበሉ ዓይነት፣ ቃል ኣምላኽ ዘይኮነ ቃል ሰብ፣ ቃል ጥራይ ተዛረበለይ ዓይነት ዝበሃለሉ ዘመን ኢኹም በጺሕኩም ዘለኹም። ካብ ቸርች ምስ ከትውን ከምኦም ጋንፉኹም ይኾኑ ማለት እዩ። ናይ ልቦም ቨርዥን ጥራሕ ደንብብልኩም። ናይ ልቦም ጥራሕ ቨርዥን ደንብብልኩም። እ? ናይ መጽሓፍ ቅዱስ ዘይንበበሉ መድረኻት መሊኡ ኣሎ ሕጂ። ስለዚ ኣምላኽ ይመስገን፣ ነቲ ክትገብሮ ደሊ ነገር ቃል ኣምላኽ እንዳጠቐስካ፣ ከምዚኣ ክገብር ደልያ ሓንቲ ክፍእቲ እዚ ከይድካ እንድሕር ኣማኺርካ፣ ጸገም የለን፣ በቃ ኣነ ኸኣ ጽልየልካ እየ፣ ጥራይ ከሽ ኣብል። ዋ! ድማ ንሓጢኣት ክኸይድ ሰብሲ በቃ እንዳኽፈልካ ሓጢኣት ተግብሮ ማለት እዩ። ኣኽፊልካስ ሓጢኣት ተግብሮ። ማይ ሎርድ። ብጣዕሚ እዩ ዘሕዝን ማለት እዩ። ስለዚ ኣምላኽ ይመስገን፣ ከምዞም ሰባት እዚኣቶም ከይንኸውን፣ ንኣምላኽ ኣቦታትና ንፍለጦ። ኣሜን። ንኣምላኽ ኣቦታትና እንታይ ንግበሮ? ንፍለጦ። ንኣምላኽ ኣቦታትካ ፍለጦ። ንእግዚኣብሔር ፍለጦ። ስለዚ ንኣምላኽ ብኸመይ እየ ክፈልጦ? ንኣምላኽ ብኸመይ ኢኻ ትፈልጦ ዶ? ንቃሉ ብምግባር፣ ንቃሉ ብምእዛዝ፣ ነቲ ሓቂ ኣብ ህይወትካ ብምእዛዝ፣ ንዕኡ ብምንጋስ ኢኻ ንእግዚኣብሔር ከም ትፈልጦ ተርኢ። ግብርኻ ይዛረብ። ንኣምላኽ ትፈልጦ እንድሕር ኮንካ ግብርኻ ይዛረብ። ሰባት ግብርኻ ሪኦም፣ "እዚ ናይ ኣምላኽ ሰብ እዩ" ክብሉኻ እዮም። ብታይትልካ ሰሚዖም፣ ብማዕዶ፣ ሎሚ እኮ ብማዕዶ እኳ፣ ብማዕዶ ተኣምኖም ኣገልገልቲ እኳ እዮም በዚሖም ዘለዉ። ባይ ዘ ወይ፣ ንዓና ህይወትና ኣገላቢጥኩም ትፈልጡና ሰባት ካብ ምእማን ብማዕዶ ዘለዉ ድእመነሉ ዘመን መጺና ኣለና ማለት እዩ። እቲ ሜነት ነሰሰለ ኣብዚ ኩላትኩም ከምኡ ኣይክትኮኑ ትኽእሉ ምናልባሽ። ኣብ ካልእ ግን ከምኡ እዩ ደሎ። ብማዕዶ ኣይትፈልጦን፣ ህይወቱ ይትፈልጦ ገለ መለ፣ እሱ ከም ዝገብር፣ ከም ዝገብር፣ ከም ዝገብር፣ ደሓርከ በቃ ጸልየሉ። ትፈልጥ ኢኹም፣ ብቐዳማይ ገለ ትምህርቲ መላእኽቲ ኣንስተይትን ተባዕታይን ገለ መልታት ድብል ትምህርቲ ገለ ዝተማሃረ ሰብ ነይሩ ማለት እዩ። ሳድ! I can't tolerate it፣ ኣሕዋተይ። ክርስቶስ እዩ ዝስበኽ ኣብ ቤተ ክርስቲያን። መላእኽቲ ይኮነን ዝስበኹ። ባይዘወይ ነቲ ትምህርቲ ንምንታይ ምሂርዎ ትወዲ እንድሕር ኢልና፣ መልኣኽ ክለኣኸልኩም እዩ። ጾም ጸሎትን ሒዝኩም ኣብ ቅድሚ ኣምላኽ ምጽላይ ኣየድልየኩም እዩ። መልኣኽ ጥራይ ክእዘዘልኩም፣ እንታይ፣ መልኣኽ ክለኣኸልኩም ጸልዩ ዓይነት እዩ። መልኣኽ እንዳኣዘዙ ገለ መልኣኽ ኣይትእዝዝን ኢኻ ንስኻ። ርእስኻ መላእኽቲ ኣምላኽ እዩ ዝእዝዞም፣ ሰብ ኣይእዝዞም። ፈልጦ ኢና ይብሉ፣ ግን ኣምላኽ ግን ንከምዚ ዓይነት ትምህርቲ ኮፍ ኢልካ ዝስምዓሉ ሰዓት ኢኹም በጺሕኩም ዘለኹም እየ ዝብለኩም ዘለኹ ኣነ። So we better stick ኣብቲ ሓቂ። ኣሜን፣ ኣሜን። We better stick to the truth። ናብቲ ሓቂ ንጥበቕ። እዚ ቃል እዚ እሙን እዩ። ኣሜን። ምስኡ እንተመትና፣ ምስኡ ብህይወት እስካ ክንነብር ኢና በሉ። ክንነብር ኢና፣ ኣምላኽ መስገን። እዚ ቃል እዩ ብህይወት ደምረና። እግዚኣብሔር ይባረኽ። ኣሜን፣ ኣሜን። ሃሌሉያ። እስካ ክንጽሊ ኢና። እግዚኣብሔር ይመስገን። ጸልዩ እስከ፣ ጸልዩ። ካብ ኣፍ ኣምላኽ ዝወፅእ ኩሉ ቃል ይብለና። ሰብ ብህይወት ብኡ እዩ ዝነብር ይብለና ናይ እግዚኣብሔር ቃል። ካብ ኣፍ ኣምላኽ ዝወፅእ ቃል፣ ናይ እግዚኣብሔር ቃል፣ ቃል ሓቂ። ሃሌሉያ። እዚ ሓቂ እዚ ክስዕረና ኣለዎ ኣሕዋተይ። እዚ ሓቂ እዚ ዝተፈላለየ ሓሶት ዘበለ ነገር ኣብ ህይወትና ክስዕሮ ኣለዎ። ኣሜን፣ ኣሜን። ኣምሰሉነት ዘበለ ክሰዓር ኣለዎ። ግብዝና ዘበለ ክሰዓር ኣለዎ። ተዋስኦ ኣየድልን እዩ ኣብ ቤት ኣምላኽ። ክእለይ ኣለዎ ይብለና መጽሓፍ ቅዱስ። ኣምላኽ ይመስገን። የሱስ ክርስቶስ ኣጠንቂቕና ከይዱ እዩ። ካብ ማይ ብሑቕ ፈሪሳውያን ተጠንቀቑ። ኣምላኽ ኣለና ድብሉ፣ ውሉድ ኣብርሃም ኢና ዝብሉ ግን ኣብርሃም ዘይፈልጥዎ፣ ንኣምላኽ ዘይፈልጥዎ፣ ኣምላኽ ኣቦኦም ዘይኮነ፣ ንእግዚኣብሔር ኣቦኦም ክኸውን ዘይፈቐዱሉ ሰባት፣ ውልድነት ዘይረኸቡ ሰባት ግን ኣምላኽ ኣቦና እንዳበሉ ዝነብሩ፣ ናይ ፈሪሳውነት ህይወት፣ ናይ ዝተደናገረ ህይወት፣ ናይ ዝተሰሓሓተ ህይወት፣ ንሓቂ ዘይረኸበ ህይወት። ሎሚ ግን ኣብ ሽም የሱስ ክርስቶስ ናብቲ ሓቂ፣ ሃሌሉያ፣ ናብ ክርስቶስ ናብኡ ምጥባቕ ይኹነልና። ኣምላኽ ይመስገን። ኣነ ግና ንኣምላኽ ኣቦታተይ ክፈልጦ እየ እስከ በሉ። እናፈለጥክዎ ክኸይድ እየ። ከም ዝፈልጦ ብግብረይ ከርኢ እየ። ሃሌሉያ። ነዚ ዓለም እዚኣ ከርእያ እየ። ናይ ኣምላኽ ምዃነይ ተግባረይ ክዛረብ እዩ። ሽወተይ ክዛረብ እዩ። ኣፈይ ጥራሕ ዘይኮነስ ግብረይ ክዛረብ እዩ። ንሓቂ ክእዘዝ እየ። ጸጋኻ ይዕዘዘለይ እግዚኣብሔር እስከ በሉ። ሃሌሉያ። ጸጋኻ ይዕዘዝ ብሽም የሱስ ክርስቶስ። ጸጋኻ ይዕዘዝ እግዚኣብሔር ኣምላኽ። ኣብ ዘመንና እግዚኣብሔር ኣቦ ብፍሉይ እግዚኣብሔር ኣቦ ተለሊና እንወፅእ ሰባት እግዚኣብሔር ዓለም ብፍቕርኹም ናተይ ደቀ መዛሙርቲ ምዃንኩም ሰዓብተይ ምዃንኩም ከተለልየኩም እያ ዝበልካና ጎይታ፣ ነዚ ቃል እዚ ኣብ ህይወትና ክንስልሞ ይጽሊ ኣለኹ። ነዚ ቃል እዚ ኣብ ህይወትና ክረአ ይጽሊ ኣለኹ። ብሽም የሱስ ክርስቶስ ብፍቕርና እንልለ ሰባት ክንከውን፣ ንሓቂ ብምሓዝ እንልለ ሰባት ክንከውን እግዚኣብሔር ኣቦ ፈጺምና እግዚኣብሔር ኣቦ ናብ ዋጋ ዕዳጋ ዘይነእቱ፣ ንሓቂ እግዚኣብሔር ኣቦ ደረጅኡ ዘይነውሩ ሰባት ኮይና ክንርከብ ክድግፈና ይጽሊ ኣለኹ። ብጎይታ ብኢየሱስ ክርስቶስ ኣብዚ ጉባኤ እዚ እግዚኣብሔር ሓይሊ ክኸውን ይጽሊ ኣለኹ። እግዚኣብሔር ቃልካ ምንፋቕ ክኸውን ይጽሊ ኣለኹ። ነቲ ሓቂ ምፍታሽ ክኸውን ይጽሊ ኣለኹ። ነቲ ሓቂ ምጽማእ ክኸውን ይጽሊ ኣለኹ። ነፍስና እግዚኣብሔር እትጸምኦ ቃልካ እዩ። ብቃልካ ድማ እያ እግዚኣብሔር ኣቦ ነፍስና ትዓርፍ። ካባይ ተምሃሩ፣ ንነፍስኹም ድማ ዕረፍቲ ክትረኽቡ ኢኹም ዝበልካና ጎይታ፣ ናይ ነፍሲ ዕረፍቲ ካብ ቃልካ ዝርከብ ሓቂ እግዚኣብሔር ኣቦ ክትልግሰልና ይጽሊ ኣለኹ። ብጎይታ ብኢየሱስ ክርስቶስ ስም እግዚኣብሔር ኣምላኽ ኣብዚ ማሕበር እዚ እግዚኣብሔር ኣቦ ትራንስፎርሜሽን ክኸውን ይጽሊ ኣለኹ። ለውጢ ክኸውን ይጽሊ ኣለኹ። ምሕዳስ ክኸውን ይጽሊ ኣለኹ። ብጎይታ ብኢየሱስ ክርስቶስ ንሓቂ ጥራይ ብምፍላይና እግዚኣብሔር ንዓኻ ምድሪ ክንገልጸካ እግዚኣብሔር ዕድል ክትበና ይጽሊ ኣለኹ። ሞገስ ክኾነልና ንጽሊ ኣለና። ሓይሊ ክኾነልና ንጽሊ ኣለና። በይንኻ እግዚኣብሔር ክትነግሰና ንጽሊ ኣለና። በይንኻ ክትገዝኣና ንጽሊ ኣለና። ከም ንፈልጠካ እግዚኣብሔር ብኣፍና ጥራሕ ዘይኮነ ብግብርና እግዚኣብሔር ኣቦ ክንዛረብ ክድግፈና ይጽሊ ኣለኹ። በካይዳና እግዚኣብሔር ኣቦ ብምርጫታትና እግዚኣብሔር ኣቦ ክዛረብ ክድግፈና ይጽሊ ኣለኹ። ብጎይታ ብኢየሱስ ክርስቶስ ስም እግዚኣብሔር ኣምላኽ ንዝመጽእ ወለዶ ሓቀኛ እምነት፣ ሓቀኛ መንገዲ፣ ሓቀኛ ኣምላኽ ነውርስ ሰባት ክንከውን ደግፈና እግዚኣብሔር። ንደቅና እግዚኣብሔር ኣቦ ናይ ሓቂ ኣምላኽ ንስኻ በይንኻ ምዃንካ፣ ነቲ ዝለኣኽካዮ ወድኻ የሱስ ክርስቶስ ምፍላጥ ናይ ዘለኣለም ህይወት እዚኣ እያ ዝብል ሓቂ እነውርስ ሰባት ክንከውን ደግፈና እግዚኣብሔር። ኣብ ደቅና እግዚኣብሔር ኣታ ህያው ኣምላኽ ንስኻ ክትገዝእ፣ ንስኻ ክትምለኽ፣ ንዓኻ እናፈለጡኻ ክኸዱ እግዚኣብሔር፣ ንዓኻ ንኣምላኽ ሓቂ ክፈልጡኻ እግዚኣብሔር ኣቦ። ሃሌሉያ። ንኣምላኽ ኣቦታትና ሒዝና ኣለና ክብሉ እግዚኣብሔር ኣቦ። ናይ ብሓቂ ንዓኻ ብምፍላጥ ኣብቲ ቦታተይ ዝተመላለሱ ናይ ሓቂ መንገዲ ኣወየ ዘለኹ ክብሉ ደቅና እግዚኣብሔር ይጸሊ ኣለኹ። ብሽም የሱስ ክርስቶስ ኣብዚ ክፉእ ዘመን እግዚኣብሔር ተፈሊና እግዚኣብሔር ኣቦ ተለሊና ንረአ ሰባት ክንከውን ደግፈና እግዚኣብሔር። እግዚኣብሔር ኣቦ ዓለም ሲንግል ኣውት ትገብረና እግዚኣብሔር እተለልየና ሰባት ምስ ክርስቶስ ከም ዝነበሩ ድማ ኣለለይዎም ተጻሒፉ ከም ዘሎ እግዚኣብሔር መለለይና ክኸውን ሓቅኻ ይጽሊ ኣለኹ እግዚኣብሔር። ሽወትና እግዚኣብሔር ኣቦ መለለይ ንስኻ ኣባና ትግለጸሉ፣ ንስኻ ኣባና ትገሃደሉ ክኸውን ይጽሊ ኣለኹ። ሽወትና እግዚኣብሔር ኣቦ ሃሌሉያ ፍቕርኻ ኣባና ዝረኣየሉ ክኸውን ይጽሊ ኣለኹ እግዚኣብሔር ኣቦ። ምሕረትካ ኣባና ዝጎልሓሉ ክኸውን ይጽሊ ኣለኹ እግዚኣብሔር። ድንጋጽካ ብኣና ሓሊፉ እግዚኣብሔር ዝንጸባረቐሉ ክኸውን፣ ብርሃንካ ብኣና ሓሊፉ ንዓለም ዘብርሃሉ ክኸውን ይጽሊ ኣለኹ እግዚኣብሔር ኣቦ። ብኢየሱስ ክርስቶስ ስም እግዚኣብሔር ናይ ዘለኣለም ቅዱስ ኣብዛ ጸልማት ዓለም፣ ኣብዛ እኪት ዓለም፣ ኣብዛ ርኽሰት ዝበዝሐ ዓለም እግዚኣብሔር ኣቦ ሃሌሉያ ሕፍቲ ዘይብሎም፣ ሕፍቲ ዘይብሎም ውሉድ ኣምላኽ ኮይና እግዚኣብሔር ክንመላለስ ድግፈና ይጽሊ ኣለኹ። ነቐፋ ዘይብልና ኮይና ክንመላለስ ደግፈና እግዚኣብሔር። መንቅብ ዘይብልና ኮይና ክንመላለስ ደግፈና እግዚኣብሔር። ብሽም የሱስ ክርስቶስ እዚ ዓይነት ቅንዓት ኣብ ልቢ ነፍሲ ወከፍ ሰብ ክኣቱ ይጽሊ ኣለኹ። እዳውኩም እስከ ኣልዕሉ ኣሕዋተይ። ኣልዕሉ እዳውኩም። ኣምላኽ ይመስገን። እንከይድና ከይድና ክንዕርፍ ኢና። ግና ኸ ኣምላኽ ይመስገን ናይ እግዚኣብሔር ሓቂ ንውሽጥና ሰሪጹ ይእቶ። ኣሜን። እስከ ደግፈኒ በሎ ንጎይታ። ደግፈኒ እግዚኣብሔር። ብዘይ መንቅብ ኮይነ ክመላለስ ዘብቅዓኒ ናይ ቃልካ ጸጋ ይርከበኒ በልዎ እስከ። ኣምላኽ ይመስገን። ይርከበኒ ብሽም የሱስ። ጸጋኻ ይውሓዝ ኣብ ህይወተይ እግዚኣብሔር። ሓቅኻ ይውረሰኒ እግዚኣብሔር ኣቦ። ብርሃን ይርከብ ኣብ ልበይ እግዚኣብሔር ኣቦ። ትራንስፎርም ዝገብረኒ እግዚኣብሔር ኣቦ። ዘለውጠኒ እግዚኣብሔር ኣቦ። ነቲ ዝጸናሕክዎ እግዚኣብሔር ናይ ድኻም ህይወት ዘንዕቐኒ እግዚኣብሔር ኣቦ። ዝሓሸ እግዚኣብሔር ኣቦ ደረጃ ህይወት ከም ዘሎ እግዚኣብሔር ዘመጣጥረኒ ሓይሊ ዝኾነኒ እግዚኣብሔር ኣቦ። ሃሌሉያ። ጸጋ ክልቀቐለይ ይጽሊ ኣለኹ። ጸጋኻ ይብዝሓለይ እስከ በሉ። ኣምላኽ ይመስገን። ጸጋ ይለቐቕ ብሽም የሱስ። መንፈስ ቅዱስ ኣብ ልዕሌና መመሊስካ ኣዕዚዝካ ክትፈስስ ንልምነካ ኣለና። ንህይወትና ክትገዝኦ እጽሊ ኣለኹ። እንሆ እግዚኣብሔር ናይ ዘለኣለም ቅዱስ ከምቲ ኪዳንካ ዝሃብካና እግዚኣብሔር ንመንፈሰይ ኣብ ውሽጦም ከሕድር እየ ዝበልካ እግዚኣብሔር፣ ንሕገይ ድማ ኣብ ልቦም ክጽሕፎ እየ ዝበልካ እግዚኣብሔር፣ ከሕልዎምን ከግብሮምን እየ ዝበልካ ኣምላኽ ክሕልወና ዘኽእለና እግዚኣብሔር፣ ንቓልካ ክንሕሉ ዘኽእለና ዘግብረና እግዚኣብሔር ኣቦ ናይ መንፈስካ ሓይሊ ይለቓቐልና። ብሽም የሱስ ይለቓቐልና። ብስም የሱስ ይለቓቐልና። ብስም የሱስ ይለቓቐልና። ብስም የሱስ ይለቓቐልና። መንፈስ ቅዱስ ተኣክል ኣብ ውሽጥና እናሃለኻ ንሓቂ እናሸላሸልና ክንነብር ኣይትሕደገና። ንሓቂ መሪጽና ኣብ ህይወትና ክንነብረሉ ክንውስን ደግፈና። ብስም የሱስ ክርስቶስ ደግፈና። እስከ ደግፈኒ በልዎ። ደግፈኒ በልዎ። ደግፈኒ በልዎ ኣሕዋተይ። ረድኤት ኣምላኽ ሃሌሉያ ዝደልየሉ እዋን እዩ ኣሕዋተይ። ካብ ኣምላኽ ሓገዝ ዝድለየሉ ሰዓት እዩ ሰዓት እዚ። ካብ እግዚኣብሔር ሓገዝ እንዳረኸብካ፣ ገጽ ኣምላኽ እንዳረኣኻ ትኸደሉ። ገጽ ኣምላኽ ጥራሕ እዩ ዘሳግረካ ነዚ ዘመን እዚ። ካብ ናይ ገጹ ዝመጽእ ብርሃን ጥራሕ እዩ ዘሳግረካ። ኣምላኽ ይመስገን። ካብ ገጹ ዝመጽእ እግዚኣብሔር ናይ ጽድቂ ብርሃን፣ ናይ ቅድስና ብርሃን፣ ንዕኡ እንዳጠመትካ ብቓሉ ገይሩ ኣብ ልብኻ ዝሰርጽ ናይ እግዚኣብሔር ብርሃን፣ ሃሌሉያ፣ ብመንፈሱ ገይሩ ንህይወትካ ኣብኡ ዘመላልስ ናይ እግዚኣብሔር ብርሃን ጥራሕ እዩ ዘሳግረካ። ኣምላኽ ይመስገን። ኣብቲ ስፍራ ጸልማት ከም ዘብርህ መብራህቲ ጌርኩም እንተ ኣስተብሃልኩም ይብለና፣ እንተ ተመላለስኩም ሰናይ ትገብሩ ኣለኹም። ሃሌሉያ። ብሽም የሱስ ክርስቶስ ኣብ ልብና እግዚኣብሔር እዚ ሓቂ እዚ ክበርህ ይጸሊ ኣለኹ። ይብራህ። እስከ ይብራህ በልዎ። ብርሃንካ ይብራህ እግዚኣብሔር። ቃልካ ይብራህ እግዚኣብሔር። ሓቅኻ ይብራህ እግዚኣብሔር። ሓቅኻ ይገለጸልና እግዚኣብሔር ኣቦ። ብስም የሱስ ክርስቶስ ነቲ ክቡር ካብቲ ሕሱር ንምፍላይ እንበቅዕ ሰባት ክንከውን ደግፈና እግዚኣብሔር። ብዙሕ ክቡር ዝመስል ግን ብዒንትኻ ተራእዩ ሕሱር ዝበሃል ነገር እግዚኣብሔር ንዕኡ እንፍንፍን ሰባት ክንከውን ደግፈና እግዚኣብሔር ኣቦ። ፈሊና ንፈልጥ ሰባት ክንከውን ደግፈና እግዚኣብሔር። ክንመሚ ክንክእል ደግፈና እግዚኣብሔር። መንፈስና ይንቃሕ ብሽም የሱስ። መንፈስና ይንቃሕ እግዚኣብሔር ኣቦ። መንፈስና ይንቃሕ እግዚኣብሔር። መንፈስና ይንቃሕ እግዚኣብሔር ኣቦ። እቲ ንዓኻ ባህ ዘብል ዘበለ ነገር ንዕኡ መርሚርና ክንፈልጥ፣ እቲ ሰናይን ምሉእን ባህ ዘብልን ፍቓድ ኣምላኽ እንታይ ምዃኑ ክትምርምሩ ተጻሒፉ ከም ዘሎ እግዚኣብሔር፣ ብምሕዳስ ሓሳብኩም ተለወጡ እምበር ነዚ ዓለም እዚ ኣይትምሰልዋ ጽሑፍ እዩ እግዚኣብሔር ኣቦ። ፈጺምና እግዚኣብሔር ኣቦ ናይ ሰማይ እግዚኣብሔር ቅዲ ህይወት ኣብ ምድሪ ነንጸባርቕ ሰባት ክንከውን ደግፈና እግዚኣብሔር። ኣንጻር ናይዚ ዓለም እዚኣ ላይፍ ስታይል ክንከይድ ሓይሊ ኩነና እግዚኣብሔር። ደገፍ ኩነና እግዚኣብሔር። ረድኤት ኩነና እግዚኣብሔር። ሃሌሉያ።